ንዝባን ክተን ስንጋብን፣ ንጽባቐ ክኑን ወርቅን፣ ንድሕነትኪ ዋልታን ድርዕን ንኾነልኪ፣ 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 ንኾነልኪ። ክጥዕመኪ ዶ ንደሊ ክጥዕመኪ፣ ክንርኢ ኣይንደልን ተጸጊምኪ። ንዓኺ ኢልና ሰብ ዘይመርጾ ንሕና ንመርጾ። ንዓኺ ኢልና ጠምጠም ኢልና ንዕረ ንጭልጦ። ክንዲ ዕረፍቲ ድኻም ኢና ንሓሪ፣ ክንዲ ምቾት ጨው ኢና ንፈሪ። ኣበይሞ፣ ኣበይሞ ተዝከኣል ከምተን ኮበርተት ትጥቕለሊ። ኣበይሞ፣ ኣበይሞ ተዝከኣል ከም ህፃን ተትሕዘሊ። መኣስ ምፈለናኪ ካብዛ ነብስና፣ ወረ ተዝከኣልሲ መሓንገርናኪ መንኮብና። ንኾነልኪ ሃገርና፣ ንኾነልኪ፣ ንኾነልኪ ኤሪትራ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ ፕሮግራም ምሳና ክትጸንሑ ድማ ብኽብሪ ንዕድመኩም። ከም ወትሩ ሰፋሕቲ ኣርእስታት፣ ዕምቆት ዘለዎ ትንተና፣ ከምኡ እውን ንኹሉ ኣካይዳ ናይ ዓለም ዝያዳ ድማ ምስ ዓድና፣ ምስ ከባቢና ዝተሓሓዝ ጌርና ክነቕርብ ክንፍትን ኢና። ላይክ ምግባር፣ ሼር ምግባር፣ ርእይቶታትኩም ድማ ብሃናጺ መንገዲ ምግዳፍ ከም ወትሩ ጻውዒት ንገብረልኩም። ናይ ሎሚ ዝያዳ ኣብ ከባቢና ዘተኮረ ክኸውን ግን ናይ ዓበይቲ ሓይልታት ኣካይዳ ድማ ክንትንክፍ ክንፍትን ኢና። ስለዚ ከም ወትሩ ምሳና ብጽሞና ክትጸንሑ ስለቲ ኩሉ እትገብሩልና ደገፍ ድማ እናኣመስገና፣ መጀመርያ በዚ ፖለቲካዊ ታህዲድ እሞ ክንጅምር ከተሓዘልኩም እየ ስለምንታይ ከምኡ ይኸውን ከም ዘሎ። ነሳ በጣም ችኮላ ላይ ያሉ አካላት እንዳሉ አውቃለሁ። ሰስቴን ማድረግ የማይችሉ ማለት ነው። ጦርነት ለነሱ እንደ እርሻ ግብአት፣ እንደ ሰብል ስብሰባ የደረሰ ማሳ መስሎ የሚታያቸውና ታጥሮባቸው ሄደው የሆነ ነገር ለመሰብሰብ የሆነ ነገር ኣብይ ኣሕመድ ካድረታቱ ኣሽሓት ብኣሽሓት ዝቑጸሩ ካድረታቱ እንታይ ክገብር እዩ ዝፍትን ዘሎ? ንሱ ሽግርን ጸገምን ነገርን ምስ ጎረባብቲ ኣብ ምጽሕታር ቢዞ ኣብ ኮይኑሉ ዘሎ፣ ኣብ ውሽጢ ዓዲ ዘሎ ጸገም ግን ብምንታይ ክሽፍኖ እዩ ዝፍትን ዘሎ? ናይ ካልኦት ሃገራት ወረርቲ ሓይልታት ኲናት ክፍንውሉ ይደልዩ ከም ዘለውን ንሱ ናይ ሰላም ባእታ ምዃኑ ብኡ ገይሩ ፓኬጅ ክገብሮ እዩ ዝፍትን ዘሎ። ስለዚ እንታይ እዩ ዝገብር ዘሎ? ንሱ ንምዕባለ ዝጓየ ዘሎ፣ ነታ ሃገር ኣብ ላዕሊ ንምድያባ ለይትን መዓልትን ይጎዩ ከም ዘሎ፣ ግን ናይ ወጻእቲ ሓይልታት ግን ጸገም ይፈጥሩሉ ከም ዘለውን ውግእ ክገብሩሉ ይፍትኑ ከም ዘለውን ገይሩ ክሸጦ ዝፍትን ዘሎ። ኣብዚኣ ቀንዲ ስራሕና ድማ እንታይ እዩ? ሽጣራ ናይ ኣቢ ቀሊል ሽጣራ ስለ ዝኾነ ንዕኡ በቲንካ ነቲ ሓቀኛ ስእሊ ክሓብኣልና ዝፍትን ዘሎ ወይ እውን ብኻልእ መንገዲ ክጥምዝዞ ዝፍትን ዘሎ ፎልስ ፍላግ ማለት እቲ ጸገም ኣበይ ኣሎ፣ ኣበይ ገጹ ክሃድም ከይፍትን ኣሎ። ዘየለ ጸላኢ ባዕሉ ፈጢሩ ንዘየለ ጸላኢ ይዋጋእ ከም ዘሎ ገይሩ ከምጽእ ኣክት ክገብር እዩ ዝፍትን ዘሎ። ብዙሓት ካድረታት ስለ ዘለዎ ነቲ ሚድያ ናይ ምብካል ክእለት ኣለዎም። ንሕና ግን ዋላ እኳ ውሑዳት ንኹን ነቲ ብኮ ናቱ ቤላ ጌርና ናይ ሎሚ ኣገራሚት ናይ ቁጠባ ጉዳይ ኢና ክንርኢ። ስምዕዎ ኣብዚ። Enough is enough. Enough is enough. 7 days left. 7 days left. የተማርነው ለባርነት አይደለም። የተማርነው ለባርነት አይደለም። ለአንተ ኑሮ ልጅነታችን ስንል እስከ ጥግ እንሄዳለን። ለአንተ ኑሮ ልጅነታችን ስንል እስከ ጥግ እንሄዳለን። ህይወታችን ዋጋ አለው። ህይወታችን መቸም ከም ትሪእዎ ዘለኹም እዚኣ ድማ ስምዕዋ። ንቐጽል። ካብኡ ናብ ስራሕ ቦታና ክንኸድ ኢና ማለት እዩ። ስለዚ እተን ጭርሖ ሕዚ እውን ንቐፅል። ጭርሖ። መብዛሕትኡ በዓል ሞያ ሰራሕተኛ ምስ ደሞዙ ዘይመጣጠን፣ ምስ ደሞዙ ዘይመጣጠን፣ ምስ ደሞዙ፣ ምስ ደሞዙ ገዛ ክራይ፣ ገዛ ክራይ ኣይከኣለን ዘሎ፣ ኣይከኣለን ዘሎ። ስለዚ መንግስቲ፣ መንግስቲ ናይ ሰራሕተኛ ፀገም ርእዩ፣ ናይ ሰራሕተኛ ፀገም ርእዩ ፍታሕ ክህበለና። እንታይ ኢና ንርኢ ዘለና? ኣብዘን ቀረባ መዓልታት ሓደ ዓብዪ ብሃገር ደረጃ ተቃውሞ ካብ ሰራሕተኛታት ናይ ጥዕና ናይቲ ሃገር ክመፆ ምዃኑ ይንገር ኣሎ። ብኩሉ መንገዲ ድማ ንዑ ንምዕባስ ኩሉ ዝከኣሎ ይገብር ከም ዘሎን ሕሉፍ ሓሊፉ ሕጂ ፕሮፓጋንዳ ናቱ እዚኦም ብውሑዳት ናይ ወፃኢ ሓይልታት ዝተደረኹ ድራማ ንክፈጥሩ ዝፍትኑ ዘለዉ እዮም ኢሉ ክሸጦም እዩ ዝፍትን ዘሎ። ናይ ኮሪደር ልምዓት ብምባል መነባብሮ ንሰማይ ከም ዝትኮስ ገይሩ ዘሎ ኣብይ ኣሕመድ እቶም ኣብ ኖርማል ህይወት ኣብ ኖርማል ሃገር ዝበለፀ መነባብሮ ክህልዎም ዝግባእ ደኳትርን ናይ ሕክምና ሰራሕተኛታትን ሽግር ወዲቕዎም ስለ ዘሎ ኣብ ኩሉ ኣንፃሩ ይጎዩ ኣለዉ። ነዛ ኣርእስቲ እዚኣ ድማ ጀዋር ቤላ ገይሩ የንበድብዳ ኣሎ። ምክንያቱ ጀዋር ብሚልዮናት ፎሎወርስ ዘለዎ ኮይኑ ነዚ ጉዳይ ናይ ሓካይም ድማ ፅቡቅ ገይሩ ሒዝዎ ኣሎ። ስለምንታይ ሒዝዎ ኣሎ? ካሱ ሓደ ኣብ ሙሉእ ሃገር ዘሎ ፀገም እዩ እዚ። ካልኣይ ኣብይ ኣሕመድ ዝፈጠሮ ናይ ፖሊሲ ፀገም ዝፈጠሮ ሽግር እዩ። ምክንያቱ ሓኪም ክቡር እዩ። ክቡር ጥራይ ዘይኮነ ድማ ሓኪም ብናይ ካልእ ዓለም ስታንዳርድ ኣብ ኩሉ ዓለም ሓኪም ማለት ፅቡቅ መነባብሮ ዘለዎ እዩ። ሰብ ዶክተር ኩን ተምሃር ክበሃል ከሎ ሓኪም ፅቡቅ መነባብሮ ኣብ ዝኾነ ሕብረተሰብ ዘለዎ እዩ። ንሓኪም መነባብሮ ክኸብዶ ተጀሚሩ ኩሉ እቲ ሕብረተሰብ መይቱ ኣሎ ማለት እዩ። ስለምንታይ? ሓኪም ፅቡቅ ዝኽፈል እዩ። እቲ ዝበለፀ ሞያ ኣብ ኣሜሪካ፣ ኣብ ኤሮፓ፣ ኣብ ኣፍሪካ ሕክምና እዩ። ስለምንታይ? ህይወት ሰብ ኣገዳሲ ስለ ዝኾነ ፅቡቃት ሓካይም ከተፍሪ ተኮይንካ መነባብሮ ናቶም ፅቡቅ ከም ዝኸውን ክትገብሮም ክትክእል ኣለካ። ንሳቶም ድማ ተጊሆም ለይትን መዓልትን ይሰርሑልካ። ሕጂ እዚ እንትን ኢና ናይ 7 መዓልቲ ተሪፍዎ ዘሎ ኢሎም ኣብ ሌላ ኣቢ ዝገብርዎ ዘለዉ እዚኣ ሓንቲ ካብተን ናይ ታይም ቦምብ እያ፣ ክትፍንጀር ትኽእል እያ። ሓኪም ድማ ኣብ ኩሉ ኩርናዕ ናይቲ ሃገር ዘሎ እዩ። ሓኪም ድማ ተሰማዕነት ኣለዎ። ሓኪም ድማ ፅልዋ ኣለዎ። ሓኪም ደው እንድሕር ኢሉ ኩሉ እቲ ሕብረተሰብ ምስኡ ደው ክብል ይኽእል እዩ። ስለምንታይ? ሓኪም ዘየድልዮ ሕብረተሰብ የለን። እንታይ እዩ ከቲ ዝፈጥሮ ዘሎ ኣቢ ኣብዚ ኩነታት እዚ? ብፍፁም ነዞም ሰባት እዚኣቶም ኣክንዲ ፀገሞም ተረድዩ ዝኾነ ነገር ክገብረሎም ዝፍትን ኣብ ቀረባ ዝገበሮ ቅድሚ ዝተወሰነ ዝገበሮ ዘረባ ስምዕዎ ኣብዚ። የያዘው አጠቃላይ ቅድም ያነሳሁት ነው። በኋላም እንደየሁኔታ ነካከዋለሁ። በቃለ መሐላ ስትገቡ ሁለት ኪ ነገር ቃል ትገባላችሁ። አንደኛው በቅንነት ህዝብን ማገልገል፣ ሁለተኛው የሕክምና ስርዓቱን በእውቀት ማዘመን፣ ማሻሻል። ንፕሮፓጋንዳ ዝሰርሑ ዘለዉ ብኣማኢት ኣሽሓት ዝኸፍል ዘሎ ኣብይ ኣሕመድ ከምኡ እውን ንኻልእ ንሕብረተሰብ ንምቅፃል ዝሰርሑ ዘለዉ ዝኸፍል ዘሎ ነቲ ህዝቢ ዘድሕን ዘሎ ብፍፁም ኣቓልቦ ከም ዘይብሉ እውን ኣብ ተራ ሰብ ኣብ ተራ መነባብሮ ናይቲ ሕብረተሰብ ተገዳስነት የብሉን። ኣቢ ምስቲ ኣጀንድኡ ዝኸይድ ጥራይ እዩ፣ ንዑ ጥራይ ገንዘቡ ከም ሕሱም ዝብትን ዘሎ። ናይ ኣቢ ፕሮፓጋንዳ ዝገብሩ ዘለዉ ናይ ሚድያ ፐርሶናሊቲ ዕፅፍን ድርብን ይኽፈሉ ከም ዘለዉ እዩ ዝንገር። ብኣንጻሩ እቲ ነቲ ሕብረተሰብ ዘድሊ መምሃራን ይኹኑ ሓኻይም ይኹኑ ካልእ ክፋል ናይ ሕብረተሰብ ምስቲ ናቱ በለጭለጭ ዝብል ስኢልካ ከተርእዮ ስለ ዘይትኽእል ዘገድሶ ኣይኮነን። ረዲኹም ኣለኹም? ስኢልካ ከተርእዮ ኣብ ኢንስታግራም ከተውርዶ ዘይትኽእል ተኮይንካ ኣይከይድን እዩ። ናቱ ፕላን ድማ ኣብ ኣዲስ ኣበባ ጥራይ እያ። ኣዲስ ኣበባ ኮሪደር ልምዓት፣ ፅርግያ፣ ሉቺ ገለ እናበልካ ኣብኣ እያ ትሰርሕ። ኣብ ካልእ ገጠራ ዘሎ ቤት ትምህርታትን ሕክምናን ምስቲ ናቱ ፕላንን ኣድቨርታይዝመንትን ኣይከይድን እዩ። ስለዚ ንዑ ዝኸውን ኣቓልቦ ክህልዎ ኣይክእልን እዩ። ሓንቲ ከነግረኩም ደልየ ዘለኹ ስለምንታይ እየ ዘምፅኦ ዘለኹ? ኣብይ ኣሕመድ ለንቀነ ሓደ ኣስደማሚ ፖሊሲ ኣተኣታትዩ ኣሎ። ንሱ ድማ Ethiopian Council of Ministers passes a draft to allow foreign nationals to own immovable property። ኣብይ ኣሕመድ ነቶም ስፖንሰራት ናቱ ናይ ኢማራት ይኹኑ ናይ ካልኦት ሃገራት ዓረብ ንዓታቶም ንምሕጓስን ንዓታቶም ንምህብታምን ብግምጣሉ ድማ ዶላርን ድሮናትን ንክህብዎ ኣፅዋር ንክህብዎ ንስልጣኑ ንክዕቅብ ቅድሚ ሕጂ ተገይሩ ዘይፍለጥ ሓድሽ ሕጊ ኣተኣታትዩ ኣሎ። እዚ ሕጊ እዚ በቶም ነቲ ሕጊ ብቐረባ ዝፈልጥዎ ክዛረብሉ ከለዉ ክሰምዑ ኢኹም። ኤርትራ ድማ ካብዚ ብዙሕ ክትመሃር እያ። ኣብ ኤርትራ ዘሎ መንግስቲ ማለት ኣይኮንኩን፣ ህዝቢ ኤርትራ ክመሃር ክኽእል ኣለዎ። ንመጻኢ ብኸመይ ክንሓስብ ንኽእል ኣገዳሲት መልእኽቲ ኣላትኒ። ኣብዚ ስምዕዎ፣ ኣብዚ ሕጂ ከተሓዘልኩም እየ። Very very important concept ወይ ከዓ ኢንሳይት ኣገዳሲ ካብ ከባቢና ክንመሃሮ ንኽእል። እዚ ሰብ እዚ ሓደገኛ እዩ ክንብል ከለና ስለምንታይ ምዃኑ ክርዳእኩም ሕጂ። Reached, you know, I don't know, feeble level pitch is the issue of liberalization and privatization in Ethiopia. I mean, I think there was a new draft proclamation last week that would, if passed, and it will pass, of course, in Ethiopia, there is no problem, that would allow foreign nationals to own land in Ethiopia. Is it a new thing, and what is its significance? Yeah, of course, it's new. Definitely, it's new. Land is the property of the Ethiopian people since the proclamation, the land nationalization proclamation of 1975. This was enshrined in the Ethiopian constitution. ሕጂ እንታይ እያ እታ ሕቶ ንፕሮፌሰር ህዝቅኤል ዝተሓተተት ሕቶ እያ። ኣብይ ኣሕመድ ነቲ ቁጠባ ናይቲ ሃገር ኣብ ምኽፋት ኣብ ጉያ እዩ ዘሎ። እቲ ምኽፋት ድማ ኣብ ነውፅን ኣብ ሽግርን ስለ ዘሎ ነፍሲ ወከፍ ዝገብሮ ዘሎ ስጉምቲ ኣብ ሽግር ምስ ወደቐ እዩ ዝገብሮ ዘሎ። And the worst policy ኣብ ዓለም ድማ እንታይ እዩ? ኣብ ሽግር ምስ ወደቕካ ትገብሮ። Let's say ኣብ ገዛኻ ትካል ኣለካ ወይ ንብረት ኣለካ። መን ምስ ተሸገርካ ክሸጦ ተጀሚርካ ብትኽክል ዋጋ ኣይኮንካን ትሸጦ። እንታይ ደኣ ኣብ ሽግር ስለ ዘለኻ ብዝተሓተ ዋጋ ኢኻ ትሸጦ። በዓል ኢማራት ድማ ሽግር ናይ ኣቢ ገጢሞሞ ስለ ዘለዉ ክሳብ ጎረርኡ ዝሕነቕ ይጽበዩ። ምስ ተሓነቐ ነቲ IMF ኣለቅሑኒ ክብል ከሎ ክፈት እዚ ምስ በልዎ ሕራይ ይብል። ብሕሱር መንገዲ ድማ እቲ ኢማራት ዝበሃል ኩሉ እቲ ናይ ኢንቨስትመንት ዕድላት ከምኡውን ካልኦት ሃገራት ዓረብ ዋላ ምዕራባውያን ሃገራት ኮርፖሬሽንስ ክኾኑ ይኽእሉ እዮም። መመፂኦም እቲ IMF ደደፊኡ ንኣቢ እዚኣ ክፈት ክንዚ ቢልዮን ክንበካ ኢና ይብሎ። ንሱ ቢልዮን ወሲዱ ንዑ እዩ ዝረኣዮ ዘሎ። እቲ ሃገር ድማ ቀስ ብቐስ ብኢንቨስተራት ትግዛእ ኣላ። እቲ ዘሕዝን ክፋል ናይዚ ኸ ኣገይን ኣብ ኖርማል ቁጠባ ከለኻ ኣብ ኖርማል ካብ ኩናት ወፃኢ ከለኻ ኣብ ዕዳጋ እንተተውርዶ ብዙሕ ገንዘብ ኢኻ ትረኽበሉ። እዚ ኢትዮጵያ ኣብ ሲቪል ዎር ዘላ ኣብ ሓደገኛ ኩነታት ዘላ መን እዮም ኣብኡ ኢንቨስት ዝገብሩ? ነቲ ብኮ ናይ ኢትዮጵያ ዝፈልጥዎ እቲ ነገራት ድማ ኣንደር ቫልዩድ ትሕቲ ዝግብኦ ዋጋ ኣብ ዝኾነሉ ግዜ ብሕቡእ ኣትዮም ኩሉ እቲ ኣገዳሲ ኢንቨስትመንት ይሕዝዎ ኣለዉ። እቲ ዘገርም ከ ንኢትዮጵያውያን እውን ዘይፍቀድ ምዃኑ እዩ። ነቲ ህዝቢ ኢትዮጵያ ዘይፍቀድ ንወፃእተኛታት ዶላር ስለ ዘድልዮ ንዓታቶም ይገብሮ ኣሎ። ስምዕዎ ደሓን እዚ ፕሮፌሰር ኢትዮጵያዊ ባዕሉ እዩ ዝገልፆ ዘሎ። ኣነ ናይ ኣቢ ፀገምን ሽግርን ኣይኮነን ዘገድሰኒ ዘሎ። እዚኣ መልእኽቲ ግን ንማንም ኣፍሪቃዊ ኣገዳሲት እያ። ከም ኤርትራውያን ድማ ፅቡቅ ጌርና ክንመሃረላ ኣለና። ካብ ወለዶ ንወለዶ ድማ ከነስተውዕለሉ ዘለና ኢና። ኣብ ኤርትራ ዘሎ መንግስቲ ክሳብ ሕጂ ይገብረና ኣለዎ። ንሓዋሩ ግን እቲ ዝመፅእ መንግስቲ ብሕጂ ክመፅእ ዝኽእል መንግስቲ እንታይ ክገብር ይኽእል ድማ ምስትውዓል ከድልየና እዩ። Ethiopians are not allowed. See, Ethiopians themselves are not allowed to own land. They can lease, but they don't own land because land is the collective property of the Ethiopian people, not the government. Let's keep it. This is the Ethiopian people. That's the way it is. People could debate the importance of it from an economic perspective, that investors would be attracted and invest in Ethiopia if they have a legal guarantee to property rights. That's a matter of expediency. If the constitution doesn't allow, because of the history of land ownership in Ethiopia, it doesn't allow. You know what they call this kind of thing? It's called extraterritoriality, where colonial masters around the world have the extraterritorial rights. They're ሕጂ እንታይ እዩ እቲ ሕጊ ናይ መሬት በቲ ሕጊ ዝብልዎ ወይ እውን ኣካይዳ ናይ ኢትዮጵያ መሬት ናይ ህዝቢ እዩ። ስለዚ መንግስቲ እውን ስልጣን የብሉን። ልዕሊ ኩሉ ድማ ኢትዮጵያ ዝበሃል ፈደራል ሃገር ክበሃል ከሎ ብዓሌታት ዝተመቕለ ሃገር እዩ። መሬት ናይ ኦሮሚያ ናይ ኦሮሞ ህዝቢ እዩ። ስለዚ ካብ መሬት ናይ ኦሮሞ ወሲድካ ንመን ክትህቦ ኩሉ ግዜ ኣብ ባእስን ኣከራኸርን እዩ። ዋላ እውን ወሲድካ ንኢንቨስተር ወዲ ኣምሓራ እንተሂብካዮ ምስ ግዜ ነቲ ወዲ ኣምሓራ መፂኦም ክሳዱ ክሓንቅዎ ክእሉ እዮም ተወለድቲ ደቂ ኦሮሞ። ከምኡ እውን ወዲ ትግራይ መፂኡ ኣብ ካልእ ዞባ መሬት ወሲዱ እንተሎ ዝኾነ ፀገም ከጋጥም ከሎ ከምዚ ኩናት ናይ ትግራይ እቶም ኣብ ኣምሓራ ዘለዉ ሓሓኒቆም ነቶም ተጋሩ ክሕዝዎም እዮም። ስለምንታይ መሬት ብክልል ደረጃ እሞ ኸዓ እቲ ክልል ድማ ኣብቲ ብሄራት ናይቲ ህዝቢ ዝተመርኮሰ ስለ ዝኾነ እቲ መሬት ናይቲ ክልል እዩ። ስለዚ እቲ ህዝቢ ድማ ነቲ መሬቱ እዩ ዝፈልጥ። ካብ ካልእ ክልል ዝመፀ እንተወሲድዎ እውን ምናልባት ምስ ግዜ ፀገም ከም ዝፈጥር ብተደጋጋሚ ዝረአ እዩ። ሕጂ ንወፃእተኛታት ክህብ እዩ ዝፍትን ዘሎ። ስለምንታይ ከ መሬት ንወፃእተኛታት ንከይወሃብ ዝፍራህ? ምክንያቱ ከም በዓል ዚምባብዌ፣ ደቡብ ኣፍሪቃ እንታይ ፀገሞም? እቶም ወፃእተኛታት ኣብቲ ግዜ መግዛእቲ ነቲ መሬት ምስ ተቆፃፀርዎ ጠቕላላ እቲ መሬት ኣብ ኢድ ውሑዳት ተሪፉ። እንድሕሪ ስቕ ኢልካ ገዲፍካዮ ድማ ሰብ ሃብቲ ነቲ መሬት ሙሉእ ይቆፃፀርዎ እዮም። ሙሉእ ምስ ተቆፃፀርዎ እንታይ ይገብሩ? ሞኖፖሊ ፓወር ኣለዎ። ሞኖፖሊ ፓወር ዝበሃል ከ እንታይ እዩ? ብሙሉእ መሬት ተቆፃፂርካዮ ዋጋ ከም ድሌትካ ንላዕሊ ክትገብሮ ትኽእል ኢኻ። እቲ ሰብ ድማ ዓቕሚ እንተዘይብሉ እንታይ ይኸውን? ጊላ ወይ ባርያ ኮይኑ ይነብር ኣብቲ ሃገሩ። ሃገሩ ናይ ሽም ሃገሩ ትኸውን፣ ኣብ ተግባር ግን ነቲ ህዝቢ ኣይኮነን። ናይ መንግስቲ እንተኮይኑ ግን ዓቕሚ ስልጣን ስለ ዘለዎ ሕግታት ክቕይር ይኽእል፣ ገለ ነገር ክገብር ይኽእል። That's why እዚ ሊዝ ዝበሃል ምክራይ ወይ ገለ ዝገብር፣ ምክንያቱ ነቲ መሬት ኩሉ ግዜ ዋንነት ናይ መሬት ናይቲ ህዝቢ ክኸውን ስለ ዘሎ፣ ናይቲ መንግስቲ ክኸውን ስለ ዘሎ። ዝያዳ ናይ ህዝቢ፣ ህዝቢ ድማ ናይ መንግስቲ ስለ ዝኾነ ምስ ህዝቢ ተመላይጡ ዝኾነ ክገብር ይኽእል። ናይ ወፃኢ ካፒታል ዘለዎ እንድሕር ኢቲኻ ግን ሓደ ማለት ኢትዮጵያ ሕጊ ክትቅይር ትኽእል እያ። እቲ ናይ ወፃኢ ካፒታል ዘለዎ ግን ብመንገዲ ናይ በዓል IMF ናይ ካልኦት ሓይልታት ዝተደገፈ ስለ ዝኾነ ንዓታቶም ክትጥሕስ ከለኻ ጎረሮኻ ቤን ይሓንቁኻ ፈሊጦም ቤላ ገይሮም ክሓንቁኻ እዮም። ስለዚ ሕጊ ከም ዘይትቕይሩ ክገብሩኻ እዮም። እንተደየለ ድማ እቲ መሬት ኩሉ ግዜ ብሃብታማት ተባሒቱ እቲ ዜጋ ወዲ ሃገር ድማ ከም ጊላ ኮይኑ ዝነብረሉ እዩ። ንኣብነት ኣብ ደቡብ ኣፍሪቃ ብሰንኪ እቲ ናይ ኣፓርታይድ ሲስተም ዝነበረ ክሳብ 70% መሬት ብ10% ዘይኣኽሉ ጸዓዱ እዩ ዝውነን። ኣብ ዚምባብወ ከምኡ እዩ ነይሩ። ኣብ ዚምባብወ ሙጋበ ነቶም ጸዓዱ ኪዱ ነቶም ደቂ ባት ሃብዎም ምስ በሎ እንታይ ኣጋጢሙ? እቶም ጸዓዱ ምስ UK ምስ ኣሜሪካን ተሻሪኾም ቁጠባ ናይቲ ሃገር ከም ዝርመስ ገይሮሞ። ካብቲ ሽዑ ክሳብ ሕጂ ድማ እታ ሃገር ክትሓዊ ኣይከኣለትን። ስለዚ ኣመና ጥንቃቐ ዘድልዮ ክነሱ ኣብይ ኣሕመድ ኩርሲ ስልጣኑ ስለ ዘገድሶ ዘሎ ኩሉ ዓይነት ሓደጋ እናፈጸመ እዩ ዝኸይድ ዘሎ። ውጽኢት ናቱ ድማ እዚ በለጭለጭ ዝብል ገንዘብን ገለመለን ዝረኽቦ ዘሎ ካበይ ምዃኑ ክርዳኣና ኣሎ። እንታይ ስለ ዝገበረ ክንድዚ ገንዘብ ረኺቡ ኮረድዮ ወዲ ኮረድዮ ዝገብር ዘሎ? መብዛሕትኡ ግዜ ሓደ ሰብ ኖርማል ተራ ሰብ ዝነበረ ኣብ ሓፂር ግዜ ክትኮስ ተጀሚሩ መብዛሕትኡ ግዜ ትኽክለኛ ስራሕ ይሰርሕ የለን። ትፈልጥ ኢኻ። ሓሽሽ ድዩ ዝሸይጥ ዘሎ፣ ናይ ሰብ ንግዲ ድዩ ዝገብር ዘሎ፣ ገለ ሓደገኛ ነገር ይገብር ኣሎ። ውሑድ ግዜ እዩ ትኽክለኛ ቢዝነስ ኣብ ሓንቲ ግዜ ክትኩሰካ ዝኽእል። መብዛሕትኡ ግዜ ዘይሕጋዊ ወይ ዘይትኽክለኛ ስራሕ ብምግባር ብዘይትኽክለኛ መንገዲ ገንዘብ ስለ ዝገብር ዘሎ እዩ ክትኮስ ዝኽእል። ዝትኮስ ዘሎ ሰብ ካብ ኩሉ ግዜ ገንዘቡ ኣብ ዘይከውን ቦታ ኣብ ረኣዩለይ ስምዑለይ እዩ ዘጥፎ። ኣብይ ኣሕመድ ድማ ኣብ ረኣዩለይ ስምዑለይ እዩ ዘጥፎ ዘሎ እቲ ገንዘብ። እቲ ሕቶ ድማ ኢትዮጵያውያን ነዚ ኩነታት እዚ ሓደ መዓልቲ ነቲ ሃገር ኣብ ሽግር ከውድቓ እዩ። ኣነ ንግረ መንገደይ ብዛዕባ እዚ ክዛረብ ከለኹ ብዛዕባ ቁጠባ ክንዛረብ ከለና ልዕሊ ማንም ክገልጾ ዝደሊ ኣነ ኤርትራ 3 ሚልዮን ወላ 5 ሚልዮን ኣለዋ ንበላ። እዚ ሃገር እዚኣ ኣዝዩ ገጅፍ መሬት ኣለዋ፣ መዓት ማዕድናት ኣለዋ። ኤርትራ ኣነ ካብ ካልኦት ሃገራት ክንቀድሕ ደስ ይብለኒ እዩ። መንግስቲ ኤርትራ ናቱ ፕላን ኣለዎ። ኣምና ብዛዕባ መንግስቲ ኤርትራ ይዛረብኒ ኣነ። ኣነ ከም ኤርትራዊ ዜጋ ነቲ ተኸታታሊ ናተይ ወይ ከዓ ነቲ ህዝብና ክህቦ ዝኽእል ምኽሪ መሬት ናይ ኤርትራ ብፍጹም ንወፃእተኛ ኢንቨስተር ክወሃብ የብሉን። ዜግነት ናይ ኤርትራ ብፍጹም ንዝኾነ ክወሃብ የብሉን። ልክዕ ከምዘን ኢማራት ዝገብርዎ ዘለዉ፣ ቀጠር ዝገብርዎ ዘለዉ፣ ካልኦት ሃገራት ባሕሬን ዝገብርዎ ዘለዉ። ህዝቢ ኤርትራ ውሑድ እዩ፣ መዓት ጸጋታት ስለ ዘለዎ ወፃእተኛ ከም ድሌቱ ክነብር ፍቓድ ትቦ፣ መሰል ትቦ። ዜግነትን መሬትን ግን ኩሉ ግዜ ናይ ኤርትራ፣ ምስ ኤርትራዊ ተጸጊዑ ክውንን ይኽእል፣ ምስ ኤርትራዊ ተጸጊዑ ዝኾነ ክገብር ይኽእል። እዚ እንታይ ይገብረልካ? ውሑድ ህዝቢ፣ ብዙሕ ኢንቨስተር ክመጽእ ከሎ ኣብቲ ዓዲ፣ እቲ መሬትን እቲ ህዝብን ድማ ኣይዘራረግን እዩ። እዚ ኸ እንታይ ይፈጥረልካ? ሃብቲ ይፈጥር ነቲ ዜጋ ድማ ኩሉ ግዜ እቲ መንግስቲ። ንኣብነት ኣብ ኢማራት ተኸይድካ ኣብ ዱባይ 80% ወይ 85% ወፃእተኛ እዩ ዝነብር ዘሎ። ዋላ 100 ዓመት ተገይርካ ዜግነት የለን። ከምኡ ድማ መሬት ናይቲ ዓዲ እውን ክትገዝኦ ኣይትኽእልን ኢኻ። ስለዚ ኩሉ ግዜ መሬት ክትወስድ ኢኻ ገለ ምስቲ ወዲ ዓዲ ኮይንካ ኢኻ። እቲ ወዲ ዓዲ ኩሉ ግዜ እዩ ዝህብትም። እቲ መንግስቲ ድማ መዓት ኣታዊ ስለ ዘለዎ ነቲ ውሑድ ህዝቢ ናቱ ድሌቱ ክገብረሉ ይኽእል። ኤርትራ ድማ I hope ከምዚ ዓይነት ፖሊሲ ክትክተል ንሓዋሩ። ስለምንታይ ኤርትራውያን ውሑዳት እዮም፣ ኣመና ገጅፍ ዋጋ ዝኸፈሉላ ሃገር እዩ ዘለዎ። እዚ ንኤርትራውያን ምግባር ማለት ጽድቂ እዩ። ዋጋ ዝኸፈሉላ እዮም። ስቕ ኢልካ በጥ ኢልካ ነዳዲ ስለ ዝረኸብካ ኣይኮንካን ትህብትም ዘለኻ። ደሙን ኣዕጽምቱን ዝኸፈለላ ህዝቢ ስለ ዝኾነ ክኸብር ይግባእ ብዓዱ። ኣዝዩ ስትራተጂካዊ ቦታ ስለ ዘለና ብዙሕ ሰብ ክመፀና እዩ ምስ ግዜ። ፖሊሲ ናትና ፅቡቕ ምስ ኮነ፣ ኩሉ ነገራት ካብ እገዳ ተላዒሉ እቲ ሃገር ኣብ ኖርማል ቁጠባ ምስ ኣተወ ብዙሕ ሰራሕተኛን ቱሪስትን ክመፃ እዩ እዛ ሃገር እዚኣ። ሕጂ ነዚ ኩነታት እዚ ንምግላፅ ሓንቲ ኣገዳሲት ፅሕፍቲ ኣብ ኤክስ ኣውሪደ ኣለኹ። ኤርትራ ቀዳማይ ክትገብሮ ዘለዋ ነቲ ደቂሱ ዘሎ ሓርማዝ፣ ደቂሱ ዘሎ ሓርማዝ ከተተንስኦ ኣለዋ። ይትንስእ ድማ ኣሎ። መን እዩ ናይ ኤርትራ ደቂሱ ዘሎ ሓርማዝ? ኣብ ዲያስፖራ ዘሎ ሕብረተሰብ። ኣነ ፍሉይ ፍሉይ ጠመተይ ዘለኒ ኣብ ደገ ዘሎ ንህዝቢ። ሓደ ብቁፅሪ ብዙሕ እዩ። ብመንፅር ናይ ህዝቢ ኤርትራ ተሚንካ ዘይነዓቕ ገጅፍ ቁፅሪ እዩ ዘለና ኣብ ደገ። ካልኣይ ድማ እዚ ኣብ ደገ ዘሎ ካብ 5,000 ክሳብ ሚልዮናት ዶላራት ዝውንን ካፒታል ኣለዎ። እንታይ ኢለ ፅሒፈ ኣለኹ? Eritrea's greatest untapped resource isn't under the ground, it is spread across the globe. ናይ ኤርትራ ፍሉይ ፀጋ ዝበሃል ኣብ ትሕቲ መሬት ዘሎ ፖታሽ ወይ ወርቂ ወይ ነሓስ ወይ ኮፐር ኣይኮነን። እንታይ ደኣ ኣብ ውሽጢ ሃገር ዘሎ ህዝቢ ከምኡ ድማ ኣብ ደገ ዘሎ ህዝቢ እዩ። ኣብ ውሽጢ ሃገር ዘሎ ስለ ዝረሳዕኩ ኣይኮንኩን ከምኡ ዝብል። ኩሉ እዚ ደገ ዘሎ ነቲ ውሽጢ ሃገር ንኸገልግል እየ ዝሰርሕ ዘለኹ ኣነ። ነቲ ውሽጢ ሃገር ዘሎ ህዝቢ ንኽጠቅም። ስለዚ እዚ ብደገ ዘሎ እንታይ ዓይነት ሕብረተሰብ ለሎ? ዲስፕሊን ዘለዎ፣ ፃዕራም፣ ምሁር፣ ልዕሊ ኩሉ ድማ fiercely patriotic፣ ሕልፍ ዝበለ ሃገራዊ ስምዒትን ጅግንነትን ዘለዎ፣ ድሉው ንሃገሩ ንክሃንፅ፣ ንክመርሕ ንኸገልግል ንሃገሩ ድልውነት ዘለዎ ኩሉ እንተደይኮነ ዝበዝሐ ክፋል ናቱ። In a world drowning in individualism, the Eritrean diaspora is an exception. ኣብ ደገ ዘላ ምዕራባዊ ዓለም ዘሎ ሰብ ንዓይ ይጥዓመኒ፣ መኪና ገዛኹ፣ ገዛኹ፣ ከም ዝገበርኩ፣ ቬኬሽን ከድኩ እናበለ ነዛ ነብሰይ ጥራይ ከማን ምኽኣል ስኢነ ኢሉ ኣብ ዘጉርዓሉ ዘሎ ኤርትራዊ ኸ ሓወይ፣ ሓፍተይ፣ ወዲ ሓትኖይ፣ ወዲ ሞይ፣ ዝሓመሙ ስነ ጥበበኛታት፣ ተጋደልቲ ዝነበሩ፣ መራሕቲ ናይ ኤርትራ ዝነበሩ እናበለ ዝሕግዝ ሕብረተሰብ ኣብ ካሊእ የለን። ኤርትራዊ ንድሕሪት ዝሓስብ፣ ንድሕሪት ድማ ዝሓምም፣ ብድሕሪት ዘሎ ኩነታት ድማ ዝሓምም። ስለዚ ነዚ ብኣንነት ዘይተጠቕዐ ዝበለፀ ባህሪ ዘለዎ ሕብረተሰብ እዩ። ነዚ ከመይ ጌርና ነቕንዖ እዩ። ልዕሊ ኩሉ ድማ ንዓለም ክነግር ኣለና። ሓንቲ ዘይብላ ሃገር ኢሎም ስለ ዝንዕቅዋ ዘለዉ እያ ነዚ ነገራት እዚ ብተደጋጋሚ ዝፅሕፎ ዘለዉ። ብዙሓት ድማ ሼር ኢልኩም ኣለኹም። ካልኦት ድማ ፕሊዝ ኬድኩም ሼር በልዎ። እዚ ብዛዕባ ኤርትራ ኩሉ ግዜ ፖዚቲቭ ናራቲቭ ክነምፅእ ኣለና። ኩሉ ግዜ ሓንቲ ዘይብላ፣ ናይ ሽግር፣ ናይ ምዕባለ ኣንፈት ዘይብላ ድሕርቲ ድብልዋ፣ ነዚ ንምቕያር ስራሕ የድልየና ኣሎ፣ ብፍላይ ነቲ ኢንተርናሽናል ኦዲየንስ ማለት እዩ። So እንታይ ኢለ ኣለኹ? We still care for our families, our communities, our homeland, not just ourselves. ስለዚ ብዛዕባ ህዝብና፣ ብዛዕባ ሕብረተሰብና፣ ብዛዕባ ሃገርና ልዕሊ ማንም፣ ልዕሊ ነፍስና ወይ እውን ከም ነፍስና እነፍቅር ሰባት ኢና። ነፍስና ጥራይ ጣዕመኒ ንብል ኣይኮናን። We may be one of the smallest ብደረጃ ዓለም። ኣብ ከባቢና ኬንያውያን ድዮም ኢትዮጵያውያን ድዮም፣ ምስኦም ክንወዳደር ከለና ብቁፅሪ ውሕድ ዝበልና ክንከውን ንኽእል ኢና ኣብ ዓለም። ብዘይ but no one rivals our unity, discipline, our unwavering commitment to home. ስለዚ ብቁፅርና ይትረኣይዎ እቲ ኤርትራዊ ዘለዎ ሕብረት፣ ዘለዎ ስነ ምግባር፣ ከምኡ እውን ኣብ ሃገሩን ሕብረተ ህዝቡን ዘለዎ ጥምረትን ንክሕግዝ ዝገብሮ ፃዕርን መወዳድርቲ የብሉን። ካልኦት ንግሎም ናብ ባንኮም ገንዘብ ክሰዱ ይኽእሉ ይኾኑ፣ ከም ኤርትራዊ ግን ንሕብረተሰቡ ከልዕል ኢሉ ዝፅዕር ሰብ የለን። Our strength is not just a passion, it's a potential. ስለዚ ናይ ኤርትራ ሓይሊ ክንብል ከለና ስቕ ኢልካ ንስምዒት፣ ሰብ ፅቡቕ ንክስምዖ ወይ እውን ፅቡቕ ጌርና ንክንሕጎስ ኢና ዘይኮነስ ፖቴንሻሊ ወይ እውን ዕቑር ሃብቲ እዩ። ቁፅሪ ሓደ ዕቑር ሃብቲ ስለ ዝኾነ እቲ መንግስቲ ኤርትራ ከም ፖሊሲ ደረጃ ራብዓይ ግንባር ዝብል ሓደ ኣገዳሲ ቅፅል ሂብዎ ዘሎ እዩ። እንታይ ስለ ዝኾነ እዚ? Thousands of skilled engineers, doctors, scientists, tech experts, entrepreneurs, IT experts, builders. እዚ ኣብ ደገ ዘለና በሽሓት ዝቁፀር ምሁራት፣ ኢንጂነራት፣ ዶኳትር፣ ሳይንቲስትስ፣ ቴክ ኤክስፐርትስ፣ ቴክኖሎጂ ዝኽእሉ፣ ከምኡውን ናይ ቢዝነስ ክኢላታት፣ ኣንተርፕረነርስ፣ ናይ IT ክኢላታት፣ ቢልደርስ፣ ካልእ ኩሉ ዓይነት ሞያ ብዙሕ ኣለና። ካልኣይ world class know-how and global network ready to inject into Eritrea's economy that can open doors for Eritrea. ስለዚ እንታይ ኢና ንብል ዘለና? ኣብ ዝበለፀ ትካላትን ዩኒቨርሲታትን ኮሌጃትን ዝተማህረ፣ ከምኡ ድማ ተመክሮ ናይ ምዕቡል ዓለም ዘለዎ፣ ምስ ቴክኖሎጂን ምስ ካልእን ዝተላለየ፣ ከምኡ ድማ ምስ ዓለም ርክብ ዘለዎ፣ ኣብ ጀርመን ድሕሪ ከድካ ኔትወርክ ናይ ኤርትራ ኣለና፣ ኣብ ፈረንሳ፣ ኣብ ኩሉ ሲ መበገሲ ፅቡቕ ዝኾነ ኔትወርክ ኣለና። ስለዚ ኤርትራ ስቕ ኢላ ከይዳ ኣብ ሓደ ሃገር ካብ ዚሮ ትምስርተሉ የብላን። ከመይ ጌርና ነዚ ፀጋታት እዚ ነዋህዶ እምበር ኤርትራ ኣብ ሙሉእ ዓለም ኔትወርክ ኣለዋ። እዚ ኔትወርክ እዚ ድማ ንኤርትራውያን ጥራይ ዘይኮነስ ናይ ካልኦት ወፃእተኛታት እውን ናብ ኤርትራ ከም ኢንቨስተር ዲ ከም ቫኬሽን ኮይኖም ንክመፁ ብዙሕ ክንሰርሕ ንኽእል ኢና። እዚ ዝነዓቕ ነገር ኣይኮነን። ኖውሃው ድማ ተመክሮን ናይ ስራሕ ክእለትን ዘለዎ ነታ ኣብ ውሽጢ ዓዲ ዘሎ ነቲ ንሱ ዝጎድሎ ክምልኣሉ ዝኽእል ተመክሮ፣ ምዕቡል ተመክሮ ክህቦ ዝኽእል ኣብ ምዕቡል ሃገራት። ኣብ ኣፍሪቃ እኮ ፅቡቕ ትምህርቲ ንክትረክብ ኣብ ኣሜሪካ፣ ኤውሮጳ ወይ ቻይና ወይ ገለ እዮም ዝሰዱኻ። ኣብ ኤርትራ፣ ኤርትራውያን ግን ብሰንኪ እዚ ስደት ብዙሕ ሰብ ከይዱ ተማሂሩ ኣሎ። ስለዚ ኤርትራዊ ነቲ ሓዉ ክምህሮ ከሰልጥኖ ይኽእል እዩ። ሓደ ሓደ ሰባት ኣለዉ ካብ ከምዚ ትዕቢት ኮይኑ ስለ ዝስምዖም፣ ኣብ ደገ ደሎ እንታይ ትምህርቲ ኣሎ፣ ኣብ ውሽጢ እዩ ዘሎ ትምህርቲ ዝብሉ። Give me a break። ኤርትራ እኮ ከም ኣፍሪካ ካልኦት ሃገራት እያ። ኣብ ውሽጢ ሃገር ዝተምሃረን ዝማዕበለን ኣሎ። እቲ ዝበለፀ ትምህርቲ ግን ኣብ ካልእ ዓለም እዩ ዘሎ። ዘየለ ነገር ክፈጥሩ ካብ ኣመና ኢጎ ተበጊሶም ከምኡ ዝብሉ ኣለዉ። ኣብ ደገ ከይድካ ኢኻ፣ ኤርትራ እኮ ክሳብ ሕጂ መዓት ኣዝዩ ገጅፍ ቁፅሪ እያ ደገ ንስኮላርሽፕ ትሰዲ ዘላ። ስለዚ ኣብ ደገ ባዕሉ ከይዱ ዝተምሃረልካ እንተሎ ስቕ ኢልካ ኣይተቆናፅቦ። ዝተምሃረ ሰብ ንሃገር ከገልግላ ዝኽእል ብዙሕ እዩ ዘለካ። ኣብ ደገ ዘሎ ምሁር እንታይ ጥቕሚ ኣለዎ? ኣብ ውሽጢ እዩ ዘሎ ዝብል ኣሎ ሓደ ሓደ ከምዚ። ያ ፅቡቕ እዩ፣ ኣብ ውሽጢ የለን ንብለካ የለናን። ደገ ዘሎ ግን ኣይትንዓቆ። ኣገዳሲ ክፋል ናይቲ ሕብረተሰብ እዩ። ሃነፅቲ ንኹን፣ ኣፍረስቲ ኣይንኹን። ንስኻ ኣብ ደገ ኮይንካ ትፅሕፍ ኣለኻ፣ ነቲ ብደገ ከማኻ ዘሎ ምሁር ከበርክት ዝኽእል ኣይተጓንዮ። ንውሽጢ ዓዲ ኣብ ኤርትራ ዘሎ መንግስቲ ኣብ ከምዚ ኣፀቢቑ ቅድሚት ከይዱ ዘሎ እዩ። እዚ ናይ ብድዐ ዘረባ ካብ ውሽጢ ይወፅን እዩ። ኣብዚ ደገ ኣሎ ሓደ በቃ ኣብቲ ደንበ ሃገራውነት ምሁራት ተመፂኦም ቦታ ዝስእን ዝመስሎ። ናባኻ ኣይኮኑን ክመፁ ኣብቲ ማሕበረኮም፣ ናብ ኤርትራ ከይዶም ናይ ኤርትራ ከገልግሉ ኢና ንደሊ ዘለና። ኣብዚ ዘለኻዮ ፀገም የለን። በቃ ንመለስ። ካልእ Billions in intellectual and financial capital. Intellectual capital ዝበሃል እንታይ እዩ? ኣእምሮ፣ ፍልጠት። ፍልጠት ንክትረክብ ስኮላርሽፕ ብክንደይ ገንዘብ ኢኻ ትሰዶ። ነዚ ኢንተሌክቹዋል ካፒታል ዘለዎ ሰብ ንኤርትራ ብናፃ ንኤርትራ ከገልግላ ዝኽእል፣ ደሞዝ ዘይደሊ ብናፃ ከገልግላ ዝኽእል፣ ብናፃ ንዝተወሰነ ግዜ ሰርቪስ ክህብ ዝኽእል ሰብ ኣለና። ነዚ ሓንጎፋይ ኢልካ ኢኻ ክትልምኖ ዘለካ። እንኮላይ ድማ ናይ ገንዘብ ሓገዝ ድማ ክገብረልካ እዩ፣ ካፒታል ሒዝልካ ክመፅእ እዩ። ስለዚ እዚ ኢንተሌክቹዋል ከምኡ ፋይናንሻል ካፒታል ሒዙ ከይዱ ከመይ ጌርካ ናብ ዓዲ ትእትዎ? ፍልጠት፣ ተመክሮ፣ ከምኡ ድማ ዕላማ ዘለዎ ንሃገረይ ከማዕብል እየ ዝብል ስለ ዝኾነ እዚ ደሊኻ ይርከብን እዩ። ብገንዘብ ሓደ ካብ ሆላንድ ድዩ ካብ ጀርመን ኣምፂኻዮ ደሞዝ ኣሽሓት ወሲዱ ነቲ ተመክሮ ከየሰጋግረልካ ክእል እዩ። ሓደ ኤርትራዊ ካብ ጀርመን፣ ካብ ሆላንድ፣ ካብ ቤልጅየም፣ ካብ ዩኬ፣ ካብ ካናዳ፣ ካብ ኣውስትራልያ፣ ገለመለ፣ ካብ ስዊዘርላንድ ተምፂኻዮ ግን ብናፃ ነቲ ፍልጠት ናብ ኤርትራውያን ከሰጋግሮ ይኽእል እዩ። Do you see the difference? እዚ ናይ ሰማይ ምድርን ፍልልይ እዩ ዘለዎ። ሓደ ንሃገሩ ንህዝቡ ከሰልጥን ዝደልን ሓደ ደሞዝ ሃበኒ ኢሉ ነቲ ፍልጠት ክበካ ዘይደልን ዘወዳድሮም ነገር የለን። ስለዚ ኣብዚ ብዙሕ ስራሕ ከድልየና እዩ። እቲ ሕብረተሰብ ድማ ኦርጋናይዝድ ክኸውን ኣሎ ካብቲ ዘለዎ ንላዕሊ። ሕጂ ዓቢ ስምዒት ተወፋይነት ይርኢ ኣለኹ፣ ግን ነዚ ከመይ ጌርካ ብጥሙር መንገዲ ኦርጋናይዝ ብዝኾነ ናብ ዓዲ ከም ዝተኣሳሰር፣ ናብ ዓዲ ክኸይድ ከሎ ድማ ስቕ ኢልካ ቬኬሽን ቦታ ረኣኹ ጥራይ ዘይኮነሲ ነፍሲ ወከፍ ሰብ ምስቲ ዘለዎ ሞያ፣ ብዝኾነ ይኹን ሞያ ምስቲ ዘለዎ ከባቢ ክራኸብ ክኽእል ኣለዎ። ኣብ መዋእል ህፃናት ትሰርሕ ዘላ ሰብ ኣብ መዋእል ህፃናት ንዘሎ ኤርትራ ተመክሮ ከተካፍል ክትክእል ኣለዋ። ቤቢሲተር ዝሰርሕ ዘሎ ኣብቲ ናይ ሚኒስትሪታት ወይ እውን ኣብቲ ሆስፒታላት ቤቢሲተርስ ንዘለዋ ፅቡቅ ተመክሮ ከሰጋግረለን ክትክእል ኣለዋ። እንዳ ዓበይቲ ዝሰርሕ ዘሎ ኣብቲ መእለይ ናይ ሕክምናታት ዘሎ ከመይ ጌርካ ክትሕግዝ ትኽእል? ኣብ ፅሬት ዝሰርሕ ዘሎ እዚ ምዕቡል ቴክኖሎጂ ናይ ፅሬት ትፈልጦ ዘለካ ኣብ ሆስፒታላት ናይ ኤርትራ ድዩ ኣብ ካልእ ትካላት ብኸመይ ክግበር ከም ዝኽእል ተመክሮ ከተመሓላልፍ ኣለካ። ስለዚ ኣብ ኩሉ ፅላት ዘሎ ሰብ ተመክሮ ከሰጋግር ይኽእል እዩ። ቀፂልና እንታይ ይብላ ኣለኹ? Strong identity and unstoppable will። ልዕሊ ኩሉ ድማ እዚ ሃገራዊ ስምዒት ዘለዎ ፍፁም መዕገቲ ዘይብሉ ድሌት ዘለዎ እዩ። A generation raised abroad yet ready to build at home። እዚ ካብ ኤርትራ ዝመፀ ጥራይ ዘይኮነ ግን ነዚ ኣብዚ ተወሊዱ ዘሎ፣ ኣነ ንኣብነት ንደቀይ ኣብ ዝኾነ ይኹን ኣጋጣሚ ሒዘዮም ከይደ ኣብቲ ዓዲ ኮኔክትድ ክኾኑ ከበርክትሉ ዝኽእሉ፣ ዋላ ኣብ መንግስቲ ዝሰርሖ ዘሎ ፕሮጀክት ምኒ ዋላ እንተሰርሑ it feels responsible። ኩዕሶ ተፃወትቲ እዮም። እንታይ ይብሎ ሕጂ ንሓደ ወደይ፣ ክልቲኦም ስፖርተኛታት እዮም፣ ስፖርት ሆቢ ስለ ዘለዎም ክትከዱ ከለኹም ኣነ ዝኸደሉ መዓልቲ ሒዘዮም ተኸይደ ክልቲኦም ምስተን ክለባት ኣብቲ ከባቢ ኣነ ዘለኽዎ ዘለዉ ምሳቶም ማልያ ሒዞም ከይዶም ምሳቶም ኮኔክትድ ኮይኖም ፅቡቅ ግዜ ከሕልፉ ከም ዝኽእሉ ክንገብር ኣለና። Simple as that። ባስኬትቦል ዝፃወት ተኮይኑ ባስኬትቦል ኩዕሶ ሒዙ ከይዱ ነታ ክለብ ኣብታ ገዛውቱ ዘላ ምሶም ይፃወት፣ ኩዕሶ ሒዙሎም ከይድ፣ ማልያ ሒዙሎም ከይድ እሞ ምሳቶም ዋላ ካብ ውሽጢ ዓዲ ማልያ ይግዛእ፣ ንዓታቶም ሞራል ክቦም ክኽእል ኣሎ፣ ነቶም ከባቢኡ ሞራል ከስንቆም ክኽእል ኣሎ። They can do anything። ምስቶም ደቂ ዓዲ ኣብቲ ከባቢኦም ፅልዋ ንክገብሩ፣ ንዖም ድማ ተመክሮ ንክገድፉ፣ ስምዒት ናይ ሃገሮም ንክገድፉ ነዚ ክንገብር ክንክእል ኣለና። ኣብ መወዳእታ ድማ ኩሉ እዚ ንብሎ ዘለና ተመክሮ ምስግጋር፣ ፍልጠት ምስግጋር ንብሎ ዘለና ቱሪዝም እዩ ነቲ ሃገር። ኩሉ እቲ ውፅኢት ናቱ ብግምጣሉ ቱሪዝም እዩ ዝኸውን። ስለዚ እዚ እንድሕር ጌርና እወ ይርዳእኒ እዩ እገዳ ኣለዋ ኤርትራ፣ ዘይፍትሓውን ሓደገኛን እገዳ ብኣሜሪካን ኤውሮጳን ዝወረደ ኣለና። እወ ይርዳእኒ እዩ እዚ ሽግር ምዃኑ ይብል ኣለኹ። ኩሉ ግዜ እታ እገዳ ክጠቕሳ እየ ዝደሊ። ስለምንታይ? ዓለም ክትፈልጠልና ክትክእል ኣለዋ ሽግርና እንታይ ምዃኑ። ሽግርና ንክትፈልጠልና ጥራይ ዘይኮነ ከዓ ህዝቢ ኤርትራ ድማ ክርድኦ ኣሎ ኤግዛክትሊ እንታይ ፀገም ከም ዘሎ ኣብቲ ሃገር። ምክንያቱ ስቕ ኢልካ ኣብ ህውተታ ጥራይ ዘይኮነስ እቲ ዘለና ፀገም ኩሉ ግዜ ተረዲኻ ንዑ ንምፍታሕ ኢና ንፅዕር ዘለና፣ ኪንኡ ክንሓልፍ ስለ ዘለና። But Eritrea's resolve is unshaken and our time is coming። ስለዚ እቲ ዘለና ተበግሶ፣ እቲ ዘለና ድሌት ግን ኪኖቲ ሓፁር ዘሎ፣ ኪኖቲ መሕንቆታ ዘሎ ክኸይድ ዝኽእል ምዃኑ እየ ዝነግር ዘለኹ። And this is not wishful thinking። እዚ ከዓ ትምኒት ጥራይ ወይ ከዓ ስቕ ኢልካ ሃሰሰ ብሃሰሰ ብዓይንኻ ተዓሚትካ ትምነዮ ዘይኮነ። This is a strategy, readiness and purpose in motion። እዚ ናይ ብሓቂ ክኸውን ዝኽእል ድልውነት ዘለዎ፣ ዕላማ ዘለዎ፣ ክብገስ ዝኽእል ሓይሊ ድማ ኢና ንርኢ ዘለና። The giant will rise and nothing will stop it። ስለዚ እዚ ግጅፍ ዓቕሚ ደቂሱ ዘሎ፣ ኣብ ቁም ነገር ዘይውዕል ዘሎ ኣብ ሃገር ደረጃ ናይ ዲያስፖራ ሓይሊ እዚ እንተተንስዩ ንኤርትራ ዓቢ ለውጢ ክገብረላ ክእል እዩ። ስለዚ we don't wait for permission, we prepare for purpose። ስለዚ ዋላ እኳ እቲ ፍቓድ ብወግዒ ብመንግስቲ ደረጃ ኣሎ እንተኾነ ግን ኣገይን እቲ መሳለጥያታት፣ እቲ ፕሮሞሽን ምግባር ኩሉ ኣብ ግዜኡ ክመፅእ እዩ። ንስኻ ክሳብ ሃየ ተበገስ ዝብሉኻ ተዳሎ፣ ተዳሊኻ ክትገብሮ ትኽእል። ኩሉ ግዜ ኦርጋናይዝ እናኾንና ንፅናሕ። ኣብ ስዊዘርላንድ እቲ ማሕበር ናይ ፕሮፌሽናልስ ኣብ ፅቡቅ ተበግሶም ብጉያ ኣብ ምህናፁ ይግበር ከም ዘሎ፣ ኣብ ካልእ ሃገራት ድማ ናይ ክኢላታት ኔትወርክ ይቐውም ኣሎ። ኣብ ኣሜሪካ ነዊሕ ዝገበረ፣ ኣብ ዩኬ እውን ኣሎ። ኣብቲ ካልእ ሃገራት ድማ መጀመርያ ናይ ክኢላታት ኔትወርክ ኣብ ትሕቲ ማሕበረኮም ኮይኑ ምስቲ ማሕበረኮም ሕግታት ዝኸይድ ግን ነቶም ክኢላታት ኣኪብካ እውን ዋላ ክንደይ እዮም፣ 20 ድዮም፣ 100 ድዮም፣ 200 ድዮም፣ ናይ ዝተፈላለዩ ክኢላታት ንሓድሕዶም ብሓደ ኮይኖም ኣብ ሃገር እንታይ ከበርክቱ ይኽእሉ ንዝብል ሓሳባት ድማ ዝያዳ ክንሰርሕ ኣለና። ኩሉ እዚ ድማ ነቲ ንደልዮ ዘለና ምዕባለ ስቕ ኢልካ ነቲ መንግስቲ ጥራይ ብሌም ምግባር ዘይኮነ፣ ንሕና ዘለና ዓቕምታት ንኤርትራ ክንገብረላ ድልውነት ኣብ ዝሃለወና፣ እቲ መንግስቲ ዘለዎ ጸገማት ርእዩ፣ ሄይ፣ ዌልካም ናው ኣብ ዝበለሉ ግዜ፣ ኣክንዲ ሽዑ ነቲ ስራሕ ትጅምሮ፣ ሕጂ ኣብ ርእስኻ ኣሳሊጥካዮ እንተጸኒሕካ፣ ሕጂ ኣበጊስካዮ እንተጸኒሕካ፣ ንጽቡቕ ነታ ሃገር ንቕድሚት ከተሰጉማ ትኽእል። እዚኣ ናተይ ሓሳብ እያ። እዛ ሓሳብ እዚኣ ድማ ጥቕሚ ስለ ዘለዋ እየ ኣምፂኣያ ዘለኹ። ሕጂ እንታይ ክገብር እየ? ኣብዚ ሓንቲ ቪድዮ ይርኢ ኣለኹ፣ ከተሓዘልኩም እየ። ሽዑ ናብቲ ናይ ኢትዮጵያ ክምለስ እየ። is undergoing an unprecedented transformation under the bold leadership of Captain Ibrahim Traore, who assumed office in late 2022 with a clear vision and unwavering determination. He is driving a wave of groundbreaking mega projects that are reshaping the nation's infrastructure, revitalizing the economy, and strengthening national defense. From healthcare and agriculture to cultural heritage restoration, education and youth empowerment, these initiatives are propelling Burkina Faso towards a future of growth, resilience, and stability. ኣብዚ ኢንተርነት ሎሚ እንተኣቲኻ ብጀካ ናይ ቡርኪና ፋሶ ኣብ ካልእ ሃገር ዝኾነ ምዕባለ ኣብ ኣፍሪቃ ዘለውን ኣይመስለካን እዩ። በቃ ቡርኪና ፋሶ ኢብራሂም ትራውረ ከም ዝገበረ፣ ከም ዝገበረ፣ ናብዚ ከደ ማለት ጽቡቕ እዩ። ናይ ብሓቂ ናይ ተስፋ ምዕባለ ኣብ ኣፍሪቃ ደረጃ ዝግበር ዘሎ። ኩሉ እዚ ኢብራሂም ትራውረ ዝገብሮ ዘሎ ዋላ ሓንቲ ገዳ የብሉን፣ ጸገም እውን የብሉን። እዚ እሱ ዝገብሮ ዘሎ ኤርትራ ትገብሮ ዘላ እያ። ነዊሕ እዋን ዝገበረቶ እዩ። ናይ ኢብራሂም ትራውሬ ናይ ቡርኪና ፋሶ ጽቡቕ ዕድል ግን እንታይ ይፈልጥኩም ኣሎ? ኣብ መን ኣወንታዊ ካቨሬጅ ካብ ሚድያ ይረክብ ኣሎ። እዚ ኸዓ ኢንቨስተርስ ይስሕበሉ ኣሎ፣ ቱሪዝም ይስሕበሉ ኣሎ፣ ደገፍ ይስሕበሉ ኣሎ። ስለዚ ብዙሕ ኣድቫንቴጅ ይረክብ ኣሎ። I am very, very happy። ቡርኪና ፋሶ ንዓመታት ዝተመዝመዘ ሃገር ሓፊሉ ሃገሩ ኣብ ምህናጽ ይጎይ ከም ዘሎ። ቡርኪና ፋሶ ትኽተላ ዘላ ብጸጋታትና ባዕልና ክምዕብል ኣለና ዝብል ኣተሓሳስባ ኣብ ኤርትራ ዘሎ እዩ። ኤርትራ ግን ሰይጣናዊት ሃገር ገይሮም ስለ ዘጸለምዋ ጸገም የብለይን። ንቡርኪና ፋሶ መጠን ዘኽበሩ መጠኑ ኤርትራ ኣድቫንቴጅ ክትረክብ እያ ምስ ግዜ። ስለዚ ቡርኪና ፋሶ ክትምዕብል፣ ንቕድሚት ክትከይድ፣ ጽቡቕ ገይራ ክትህነጽ ደስ ይብለና። ኣነ ንዓይ ከኣ ሓጎስ እዩ ኣፍሪቃ ከምኡ ክትከውን ከላ፣ ብፍላይ መጋበርያ ዘይኮነ መራሒ፣ ክሳብ ሕጂ መጋበርያ ከም ዝኾነ ኣይፈለጠን ኣሎ፣ ኣይተፈልጠን ኣሎ። እንተኾይኑ ብግዜ ኢና ክንፈልጦ። ምኽንያቱ ቻይናን ራሻን ብዙሕ ኢንቨስት ይገብራ ኣለዋ። ሃንደበት ክንድዚ ኢንቨስት ክገብራ ተደልየን፣ እታ ሃገር ከ ክሳዕ ክንደይ ነቲ ዘለዋ ኣሰትስ ኮንትሮል ክትገብር ትኽእል ካልእ ኣርእስቲ እዩ። I am very, very happy and optimistic ብኢብራሂም ትራውረ ዝኽተሎ ዘሎ። ንእሽተይ መራሒ እዩ። ብዙሕ ከደናግሮ ዝኽእል ነገር ኣሎ። ብዙሕ ዕንቅፋት ይጋጥሞ ኣሎ። ብዙሕ ፈተነታት ይወርዶ ኣሎ። I hope he succeeds። ንሱ ክዕወት እየ ዝደሊ። ሮል ሞዴል ናይቲ ዋላ ዘይነበረ ምዕባለ ኣብ ሓፂር ግዜ ከተምፅእ ከም ትኽእል ቡርኪና ፋሶ ኣብነት ተኾይናትና፣ ኣነ ትምኒተይ ኩሉ ግዜ ፖዚቲቭ እዩ ብዛዕባ ከምዚ ዓይነት። ያ ሓደ መዓልቲ ክወድቕ ኢላ ኣይጽበየን እየ። ክዕወት እየ ዝደልዮ ዘለኹ። ካብ ቡርኪና ፋሶ ክንምሃሮ ንኽእል ብዙሕ ኣሎ። ኤርትራ ብዙሕ ክፋላት ኣለዋ። ነዚ ነገራት ንዓመታት ገይራታ እያ፣ ግን ኤርትራ ከም ሰይጣናዊት ሃገር ንኽትጥቀን ስለ ዝተገበረ እዩ እምበር፣ ዲጋታት ዝገብሮ ዘሎ፣ ኩሉ እቲ ናይ ሕርሻ ተገይርዎ ዘሎ፣ እዚ መዝለሊ ባይታ ኣብ ኤርትራ ልዕሊ ማንም ሃገር ተገይሩ ኣሎ። ኣብ ልዕሊኡ ነዚ ሕጂ ዝግበር ዘሎ ፋብሪካ ድዩ ገለ መለ ድዩ ገለ ገለ፣ እዚታት ኤርትራ ክትገብሮ ትኽእል እያ ምስ ግዜ። ልዕሊ ኩሉ እዚ ኣነ ቅድሚት ዝብሎ ዝጸናሕኩ እንድሕር ኢቲኻዮ ዝበለጸ እዩ ዝኸውን። ሓንቲ ነገር ክነግረኩም እየ። ኣሜሪካ ነዚ ኩነታት እዚ ብኸመይ ክትዕንቅጾ ከም ትኽእል ወይ እውን እንታይ ዓይነት ጸገም ክትፈጥር ከም ትኽእል ሓንቲ ቪድዮ ኣላ ኣብዚ፣ ለንቀነ ብዙሓት ሼር ዝብልዋ ዘለዉ። Let me give you፣ እዚኣ ስምዕዋ እስኪ። Over the world, right? So the United States foments, you know, civil wars, unrest. They fund terrorism, and then they'll come in, "Hey, well, I can make all that stop if you just give me access to your natural resources. We'll make all that stop." And that sounds like exactly what they're doing, which is exactly what the mafia does. Here is Secretary of State Marco Rubio, and he's announcing ኣሜሪካ ጌም ናታ ከመይ ይብለና ኣሎ። ኣሜሪካ መጀመርያ ድሌታቶም ተዘይጌርካሎም ሃገርካ ከም ትቃጸል፣ ከም ትመውት፣ ከም ትርኹመሽ ክገብርዋ ይኽእሉ እዮም። ኣብታ ትርኹመሸላ ደረጃ ምስ በጻሕካ ሽዑ እንታይ ይገብሩ? ኣነ ዝበልኩኻ ክትበኒ እንድሕር ኢልካ ነዚ ሽግር እዚ ጠጠው ከብለልካ ይኽእል እየ፣ ድሕሪኡ ድሌትካ ክትረክብ ትኽእል ኢኻ ብምባል ሕራይ ምስ በልካ ሽዑ መፍትሒ ጸገም ኮይኖም ባዕሎም ነቲ ባዕሎም ዘበግስዎ ጸገም መፍትሒ ገይሮምሉ ኩሉ እቲ ሃብቲ ከም ዝረብሕሉ ይገብሩ። እዚኣ ድማ ኣብ መንጎ ሩዋንዳን ዲሞክራሲያዊት ሪፓብሊክ ኮንጎን ዘጋጠመ ኩነታት as simple as that ብኣ ገይሮም እዮም ዝገልጽዋ ዘለዉ። ምኽንያቱ እቲ ናይ DRC መራሒ ዝነበረ ምስ ቻይናን ምስ ራሽያን ሞር ዝምድና እናገበረን ጽቡቕ ዝኾነ ሽርክነት ረብሓ ናይ ኣሜሪካ ከጓኒ ስለ ዝጀመረ ንሩዋንዳ ይሕግዝዎ ነይሮም ድዮም ኣይሕግዝዎን ኣይፈልጥን። እቲ ሃገር ኣብ ሓፂር ግዜ ክትወድቕ ከም ትኽእል ገይሮሞ። ተዳሂሉ ሽዑ መስኪናይ ሰብኣይ ኣሜሪካ ውሰድዎ፣ ንሩዋንዳ ጥራይ ኣውፅኡለይ፣ ውሰድዎ ደለኹሞ ኢልዎም። ብሽምግልና ናይ መን? ናይ ቀጠር። እተን ሃገራት ዓረብ ክሳዕ ክንደይ ገይም ይፃወታ ከም ዘለዋ ኣፍሪካ ዝበዝሐ ሰብ ኣይተረድኦን ኣሎ። ኢማራት ዝበሃል ጥራይ ኣይኮነን ከምኡ ዝገብር ዘሎ። ካልኦት ሃገራት ዓረብ እውን ኩለን ኣብ ከምኡ እየን ወፊረን ዘለዋ። ስለዚ ባዕሎም ዝፈጠርዎ ፀገም ተመሊሶም እቲ ናይ DRC በቃ ድሌትኩም ግበሩ ኢልዎም። ኣሜሪካ ድማ ኣብ ሓፂር ግዜ ጠቅጠቅ ኣቢላ ንክልቲኦም ኣምፂኣ ኣፈሪማ ነቲ ኩነታት ናብ ኣሜሪካ ረብሓ ናይ ኣሜሪካ ኮርፖሬሽንስ ገበርትን ሓደግትን ኮይነን ኣብቲ ኩነታት ክኣትዋ ከም ዝኽእላ ገይሮም ኣለዉ። ንኤርትራ ከምኡ እዮም ገብርዋ ፈቲኖም። ክሳብ 97 ነቲ መንግስቲ ኣብ ጎንኻ ኣለና፣ ኣጆኻ ከነጣቅዓልካ ኢና፣ ድሌታትና ኩሉ ግባር ክንገብር ግን ኣፍቅደልና ኢሎም ይልምንዎ፣ ከሽክዕዎ ይፍትኑ ነይሮም። 97 ከባቢ ምስ ኮነ ግን እዚ መንግስቲ እዚ ብፍጹም ከፍቅደልና ኣይኮነን፣ ካባና ክርሕቕ ስለ ዝኽእል ኣብነት ንግበሮ ኢሎም እዮም ወሲኖም። ኣብነት ንግበሮ። መጀመርያ ብኩናት ጌርና ክንድክሮ ኢና፣ ብኩናት ነዛ ኩናትና ክሓልፍ ኣይክእልን እዩ፣ ኩናት ምስ ገበርና ድማ ሪጂም ቸንጅ ክንገብር ኢና ብኡ ጌርና ኢሎም። እዚኣ ኣይሰለጠቶምን። ድሕሪኡ ኦኬ፣ እዚ ብኩናት ዝሰዓር መንግስቲ ኣይኮነን፣ ብኩናት ኣይከኣልናካን፣ ብቁጠባዊ ኩናት ጌርና ድማ ክንርምሰካ ኢና ኢሎም፣ ነቲ ህዝብኻ ድማ ክንብትኖ ኢና ኢሎም፣ ንሕና ደለናዮ ከይኮነ ኣይተርፍን እያ ብምባል ንኤርትራ ፕሬዚደንት ይቕየር፣ መራሒ ይቕየር ኣብ ኣሜሪካን ኤውሮፓን፣ ፖሊሲ ኣብ ልዕሊ ኤርትራ ግን ዝፀንዐ ኮይኑ ከም ዝቕፅል ገይሮሞ። ኤርትራ እዚ ሕጂ ኮይናቶ ዘላ ድማ ውፅኢት ናቱ እዩ። ኩሉ እዚ ተሰጊሩ ኤርትራ ኣብዚ እዋን እዚ ንኩሉ ሰጊራ ምስ ኩሉ እቲ ዝነበራ ፀገማት ሰጊራቶ ኣላ። ደው ኢላ ኣላ ጥራይ ዘይኮነ ሓያል ሃገር ኮይና ኣላ። ሕጂ እቲ ተሪፉ ዘሎ መድረኽ ኣሜሪካ ነገራታ ክትቅይረሉ ትኽእል ጉዳይ ኢና ዘለና። ኣሜሪካ ነገራታ ትቕይር ከም ዘላ ድማ ኣብነት ክበኩም እየ። ምክንያቱ ኩሉ ነገር ከተሓዘልኩም ስለ ዝደሊ ዘለኹ፣ እንተተታሒዙ ጥራይ ድማ ክበርሃልና ዝኽእል። ኣብዚኣ ረእይዋ፣ ኣሜሪካ ክሳዕ ክንደይ ፖሊሲ ሽፍት ትገብር ከም ዘላ ንክርዳኣና ዝኣክል ማለት እዩ። He's been conducting top-level diplomatic talks as Donald Trump's Middle East envoy for months, but it wasn't until Tuesday that Steve Witkoff was officially sworn in. It's not about trade, it's about something else. It's gonna be And it was at that ceremony that the U.S. president again hinted to reporters something big was imminent. A truly earth-shattering and positive Tease came just out of pain. Trump, the group reached out expressing a desire to stop fighting after a nearly 2-month air campaign, hours after another abrupt announcement. After a nearly 2 weeks against the Houthis, but they didn't want any more, and I understand that. Two U.S. carrier strike groups were ዶናልድ ትራምፕ ንሑቲ፣ ምስ ሑቲ ከም ተረዳደአ እዩ ዝነግር ዘሎ። ክድምስሶም እየ ኢሉ ይፍክር ነይሩ። ምስ ሑቲ ተዋጊኡ ብዙሕ ሽግር ስለ ዝፈጠሩሉ፣ ሑቲ ነተን መራኽብ ኣይሃርምን እየ ኢሉ ከም ዝደወለሉ ወይ ምስ ኣሜሪካ ከም ተረዳደአን፣ ዶናልድ ትራምፕ ድማ ኩሉ ዓይነት ናብ ሑቲ ገጹ ዝገብሮ ዝነበረ ደብዳብ ጠጠው ከብሎ ምዃኑ ይገልጽ ኣሎ። እዚ እንታይ ዘርእየካ? ኣሜሪካ ምስ ሑቲ ኮምፕሮማይዝ፣ ምስ ሓደ ግብረ ሽበራ ኣይንረዳዳእን ኢና ዝብል ዕዉር ዝኾነ ፖሊሲ ነይርዎም። No, not anymore። ምስ ኩሉ ክረዳዱ ድልውነት ከም ዘለዎም እዮም ዘርእዩና ዘለዉ። እዚኣ ነብሳ ዝኸኣለት ሓንቲ ኣገዳሲት ነጥቢ እያ። እዚ ጥራይ ግን ኣይኮነን። ሑቲ ስለ ዝደወለሎም ጥራይ ኣይኮነን ከምኡ ኮይኖም ዘለዉ። ሑቲ ዝበሃል ሓይሊ ካብቲ ንሶም ዝጽበይዎ ዝበርትዐ ስለ ዝኾነ ጥራይ እዩ። እዚኣ ስምዕዋ፣ ድሕሪኡ ክሰግር እየ። Second time in 8 days, an F-18 fighter jet assigned to aircraft carrier USS Harry S. Truman has been lost overboard in the Red Sea. This is just one of many incidents involving the USS Truman in the last 6 months. In December 2024, a ሑቲ ዝበሃል ንኣሜሪካ ኣመና ኣሸጊርዋ ከም ዘሎ በዚ ኢና ንፈልጥ ዘለና። ኣብ ሓፂር ግዜ ጥራይ ሕጂ እውን ሓዳሽ ነፋሪት ናይ ኣሜሪካ ከም ዝጠፍአት እዩ ዝንገር ዘሎ። ስለዚ ኣብ lost second F-18 fighter jet፣ ኣሜሪካ ካልኣይቲ ኣብዚ ቀረባ መዓልትታት ጥራይ ካልኣይቲ F-18 ነፋሪት ኣብ ቀይሕ ባሕሪ ከም ዝጠሓለት እዩ ዝንገር ዘሎ። ኣቐዲሙ መርከብ ናቶም ክትረም ዝጀመረት ቅድሚ ዝተወሰነ ግዜ ሓዳሽ ሓንቲ ነፋሪት ካብቲ መርከብ ወዲቓ ከም ዝጠሓለት 60 ሚልዮን ዶላር ዝዋጋ፣ ሕጂ ድማ ከምኡ። ስለዚ ኣሜሪካ ምስዚ ሑቲ ትገብሮ ዝነበረት ኣካይዳ ኣየዋፅኣንን እዩ ብምባል እግራ ክትሕፅር ትፍትን ከም ዘላ ፅቡቕ እዩ። ኣሜሪካ ምስ ሑቲ ዝገብርዎ ዘለዉ ሽግር ክፍታሕ ክኽእል ኣለዎ። ምክንያቱ ብቐሊሉ ንዓና ክልክመና ዝኽእል ዋላ እንተዘይለከመና ፖሊሲ ናይ ኣሜሪካ ኣብ ልዕሌና ንክቀያየር ወይ እውን ንክረስን ዓቢ ኣካይዳ ክገብር ዝኽእል ዝነበረ እዩ። ስለዚ እዚ ኣመና ኣገዳሲ ነጥቢን ኣገዳሲ መድረኽ ዝነበርናሉ ግዜ እዩ ነይሩ። እዚ ተቐይሩ ምህላው ድማ ኣሜሪካ ኣብ ልዕሊ ሑቲ ፖሊሲ ትቕይር ምህላዋ ፅቡቕ እዩ። ሓይሊ ንዘለዎ ዶናልድ ትራምፕ ሪስፔክት ከም ዘለዎ በዚ ኢና ንርኢ ዘለና። ካብዚኣ ከይሰገርኩ ሓንቲ ክበኩም እየ፣ ብኡ ጌርና ኣብቲ ፖለቲካዊ ኩነታት ናይ ዞባና ክምለስ እየ። ቅድሚ ዝተወሰነ ኣነ ይነግረኩም ነይረ፣ እዚ ክሪፕቶ ዝበሃል ቢትኮይን ዝበሃል ኣብ ፅቡቕ ደረጃ ይኸይድ ስለ ዘሎ ተጠቐሙሉ ይብለኩም ነይረ። ኣብዛ ዝሓለፈት ወርሒ ጥራይሲ ልዕሊ 100,000 ዝነበረ ቢትኮይን ነቶም ዝሓሊፍና ኢልኩም ትጉህዩ ዝነበርኩም ናብ 74,000 ወሪዱልኩም ነይሩ። ተጠቐሙሉ እዚ ዕድል እዚ። It's a rare buying opportunity ይብለኩም ነይረ። ተመሊሱ ናበይ ከይዱ ኣሎ ሕጂ? ናብ 99,000 ደይቡ ኣሎ። ስለዚ ንግዚኡ ዝወርድ ዘሎ ኣየሰንብትኩም፣ ናይ ነዊሕ ፕላን ይሃልኹም ይብለኩም ኣለኹ። This is going to be the future። ኣብ ኣሜሪካ ክልተ ሰለስተ ስቴትስ ነዚ ቢትኮይን ሪዘርቭ ኣሰት ክገብርዎ ወይ እውን ዕቑር ሃብቲ ከም ወርቂ ክገዝእዎ እቲ መንግስቲ ብፌደራል ኣብተን ፌደራል ስቴትስ ፖሊሲ የተኣታቱ ኣሎ። ዓቢ ዓቢ ለውጢ ከምፅእ ከም ዝኽእል እዚ ክርዳእኩም ክኽእል ኣለዎ። I'm just telling you፣ እቶም ንዓይ ሰሚዕኩም ትገብሩ ዘለኹም ንግዚኡ ዘለኩም ሓፍ ኮፍ ዝብሎ ዘሎ እቲ ዕዳጋ ኣይትረኣዩ። ናይ ነዊሕ ጠመተ ግበሩ፣ ከዕግበኩም እዩ። ምናልባት ገንዘብኩም ኣብዛ ዝሓለፈት ዓመት ጥራይ ከርእየኩም፣ ናይ ዓመት 1 year ስታቲስቲክስ ሂበኩም ኣለኹ። ገንዘብኩም ብዩሮ ወይ ብዶላር ኣብ ባንክ ወሪዱ ዘሎ፣ እቲ ታሕቲ ገፁ ዝወርድ ዘሎ ቀጠልያ ዝመስልን ብጫ ዝመስል ዘሎን ረእይዎ። እቲ ሓደ ናይ ዶላር እዩ፣ እቲ ሓደ ከዓ ዩሮ እዩ። ገንዘብካ ብዩሮ ዘሎ ከመይ ኢሉ ይጎድል ከም ዘሎ ረእይዎ። ካብቲ ዝነበሮ ዚሮ ሓንቲ ደየጋጠመ እንተኮይኑ ዚሮ ንብሎ፣ ንታሕቲ ገፁ ዶላር ብክንደይ ወሪዱ ኣሎ? ብ38 ፐርሰንት ገንዘብካ ናይ ምግዛእ ዓቕሚ ናቱ መይቱ ኣሎ። ብፍላይ ምስ ዶላር ከተወዳድሮ ከለኻ፣ ምስ ቢትኮይን ከተወዳድሮ ከለኻ። ዩሮ ድማ ብ35 ፐርሰንት ጎዲሉ ኣሎ። ንላዕሊ ገፁ ዝኸይድ ዘሎ ከመን እዩ? ቢትኮይን። ገንዘብካ ብቢትኮይን ተተቐሚጡ ንላዕሊ እዩ ዝኸይድ ዘሎ። You're making value። ኣብቲ ሓደ ድማ destroying value። ስለዚ ናይ ገንዘብ ኣካይዳ እንተዘይተረዲእካ ኣብ ህይወት ክትጎይ ትኽእል ኢኻ፣ ግን ሪል ዓወት ከተምፅእ ኣይትኽእልን ኢኻ። ኖሚናል ዓወት ከተምፅእ ትኽእል ኢኻ። መጋገዪ ዓወት ከተምፅእ ትኽእል ኢኻ። እቲ ትኽክለኛ ዓወት ግን ሃብቲ ናትካ ተቐሚጡ ከሎ ይዓቢ ድዩ ዘሎ፣ እናቐሃመ ይኸይድ ኣሎ፣ ክርዳእካ ክኽእል ኣሎ። ኣብ ኢትዮጵያ ብብር ገንዘብ ኣቐሚጥካ እንተ ነርካ ኣብ ዝሓለፈት ዓመት ብር ልዕሊ 107 ፐርሰንት ዲቫልዩድ ኮይኑ፣ 100,000 እንተ ነይርካ 40,000 ኮይኑ ከም ዘሎ ተራእዩ ኣሎ። ኣብ ኢትዮጵያ እዚ ብቐሊሉ እዩ ዝርዳእካ፣ እቲ ብር ስቕ ኢሉ እናጎደለ ከይድ ስለ ዘሎ። ዶላር እውን ከምኡ እዩ። ከምቲ ናይ ብር ኣይኮነን፣ ግን ይጎድል እዩ ዘሎ። ዩሮ ከምኡ ይጎድል እዩ ዘሎ። ስለዚ እቲ ገንዘብካ ናብ ዝውስኽ ዘሎ ኢንቨስት ጌርካዮ ግዝያዊ ወለቕ ዘለቕ ዘይኮነ ናይ ሓዋሩ ለውጢ እዩ ዘርእየካ። ኣነ ይነግር ኣለኹ። ናይ ሓንቲ ወርሒ ድማ እንተሪእኹሞ ከም ትሪእዎ ዘለኹም ኣብ ውሽጢ ወርሒ ገንዘብካ ብዶላር ወይ እውን ብዩሮ ተቐሚጡ እንተሎን ብቢትኮይን እንተነይሩን እቲ ፍልልይ ረእይዎ። ብቢትኮይን እንተኮይኑ ኣብ ውሽጢ ወርሒ 32 ፐርሰንት ቫልዩ ጌን ገይሩ ኣሎ። ብዶላር ወይ እውን ብዩሮ እንተኮይኑ ድማ 24፣ 19 ፐርሰንት ክልቲኡ ጎዲሉ ከም ዘሎ ኢና ንርኢ ዘለና። እዚ እንተተረዲኡካ ኣብ ቁጠባ ክትዓቢ ትኽእል ኢኻ። ሕጂ ናብቲ ፖለቲካ ከይሰገርኩ እስከ እዚኣ ከስምዓኩም። ነበረ። በተጨባጭ ወጥቼ አላየሁም፣ ግን እንደሰማሁት ከሆነ 25 ሺህ ብር ገባ ተብሎ 25 ሺህ ብር? እውነታችሁን ነው? 25 ሺህ ብር ገባ ተብሎ አንዱ እንደውም ምን አለ፣ ይሄንማ ቤት ወስጄ እንዴት እንደ በግ አየዋለሁ፣ እንደ ብራዘር ነው እንጂ ይከብደኛል እንደ በግ ለማየት። አሁን እዚኣ ብዛዕባ መነባብሮ ኣብ ኢትዮጵያ ዘሎ እንዲዮም ዝዛረቡ ዘለዉ። እዛ ወዲ እዚ ጆሲ ዝበሃል ዝዛረባ ዘሎ ነጥቢ ስምዕዋ። ኣብ ኢትዮጵያ እንታይ ዓይነት ህይወት ከም ዘሎ፣ እቲ ኣርቲፊሻል ፓላሶታት ዘይኮነ፣ እዚ እቲ ሪል ፒፕል ኖርማል ህዝቢ ከመይ ኣሎ ስምዕዎ። ከምትየው ኑሮ ውድነት ጋር አገናኝቼው ነው ምንድን ነው እንደዚህ የሆነው ብዬ የማስበው። አሁን ያለፈውን 10 ዓመት ያለውን ነገር ከአመት አመት ከአመት ከአመት እየባሰበት መጥቶ የኑሮ ውድነቱ እዚህ ጋር መድረሱን የምታዩት ነገር በጣም የደነቀኝ። አሁን በፊት አንድ ሰው በቃ እርዳታ ከፈለገ፣ የሆነ ነገር እገዛ ከፈለገ፣ እስቲ የበግ መግዣ እንኳን ላክልኝ ምናምን ነው የሚለው። ትልቁ በቃ። ከዛ ከሆነ ቅርብ ዓመታት በኋላ ዞረና የዶሮ መግዣ የሚል መጣ። አሁን ምን እንደሆነ ታውቃላችሁ? በእውነት አስደንጋጭ ነው። ለልጆቼ እንቁላል መግዣ ስለሌለኝ የእንቁላል መግዣ እንኳን ላክልኝ የሚሉ ሜሴጆች የምታገኝ እንታይ ዝብል ዘሎ እቲ ሰብሲ እንተ ደለካ እንድሕር ኮይንካ ኣብ ኢትዮጵያ እቲ ቀደም ሰብሲ ንመግቢ ዝኸውን ወይ እውን ንገለ ነገራት ይሓተካ ነይሩ። ኣብዚ ሕጂ እዋን ግን እቲ መነባብሮ ንእንቋቁሖ ንደቀይ ዝኸውን ገንዘብ ሓግዘኒ እናበለ እዩ ዝልምን ኢሉ። ኣብ ካልእ ቪድዮ ናቱ ተመሳሳሊ እንታይ ይብል? ቀደም ክልምኑኻ ከለዉ ሰባት ስራሕ ዘይብሎም ወይ እውን ትሑት ደረጃ ኣታዊ ዘለዎ ስራሕ ዝሰርሑ ነይሮም እንተኮይኖም እሶም እዮም ዝልምኑኻ ቀደም ኢሉ። ሎሚ ኣብ ቤት ፅሕፈት ናይ መንግስቲ ዝሰርሕ ዘሎ፣ ሓኪም ኣብ ሕክምና ዝሰርሕ ዘሎ፣ ገዛ ክራይ ምኽፋል ሲነ፣ ደቀይ ናይ ቤት ትምህርቲ ምኽፋል ሲነ እናበለ ከብድኻ ዝበልዓካ፣ ንመን ከም ትሕግዝ እውን ዝጠፍኣካ ደረጃ ኢና በፂሕና ዘለና እናበለ ነቲ ሪያሊቲ ናይቲ ዓዲ። መነባብሮ ኣብ ኢትዮጵያ ኣመና ወሲኹ ኣሎ። እቲ ደሞዝ ስለ ዘይተስተኻኸለ ምስቲ መነባብሮ ዋላ ደሓን ዝኾነ ስራሕ ዘለዎ ሰብ ዳርጋ ኣብ ድኽነት ወዲቑ ኣሎ፣ ኣብ ሽግር ወዲቑ ኣሎ። ገዛ ክራይ ተተኪሱ እቲ ደሞዝ ኣይወሰኸን እናበለ። እዚ ንምንታይ እየ ዝነግረኩም ዘለኹ? ኣቢ ክግምጠል ተኮይኑ ብወታደራዊ ጥራይ ኣይኮነን ክግምጠል። ህዝቢ መነባብሮ ካብ ቁፅፅር ወፃኢ ምስ ኮነ ክፍንቅሎ ከም ዝኽእል ክትፈልጡ ኣለኩም። ወታደራዊ ነገር ብኩናት ከተህድኦ ትኽእል ኢኻ። ህዝቢ መነባብሮ ምቁፃር ተሲንዎ ግን ሲቪል ዎር ወይ ከዓ ሲቪል ሬቮሉሽን ብህዝቢ ዝመፅእ ነውፂ ነቲ መንግስቲ ክፍንቅሎ ይኽእል እዩ። ኣብዚኣ ኣላ ሓንቲ ቪድዮ ቅድሚ ሕጂ እውን ኣምፅኤልኩም ነይረ። ደንቀነ ብጣዕሚ እዮም ዘዛውርዋ ዘለዉ። ነዚ ወዲ እዚ ክኣስርዎ ምዃኖም ግምት ኣለኒ። ሐኪም ምን ያክል በአማካኝ አንድ ሐኪም ምን ያክል ገንዘብ ነው የሚያገኘው? እኔ ደሞዜን በግልጽ ልናገርና ደሞዜ 9451 ብር ነው። ስለዚህ እኔ 12 ዓመት ተምሬያለሁ። ከዛ ሕክምና ትምህርት ቤት 7 ዓመት የሚጨመርልኝ ደሞዝ ለአድማ 10,000 ብር ነው ማለት ነው። በመንግስት ሆስፒታል ደረጃ ካየሽው 10 ብር አካባቢ ምን ያህል ሀገሪቷ ገንዘብ አውጥታ እዚ ዶክተር እዚ ኣነ ሕክምና ተማሂረ ደሞዘይ ካብ 9 ክሳብ 10,000 እዩ። ስፔሻሊስት ተኮይንካ ድማ 11,000 እዩ ዝብል። ገዛ ክራይ ኣብ ኢትዮጵያ ኣመና ክቡር እዩ ዘሎ፣ ብፍላይ ኣብ ኣዲስ ኣበባ ማለት እዩ። ስለዚ እንታይ ዝብል ዘሎ፣ እቲ መናብሮና ብፍፁም ምስቲ ደሞዝና ክወዳደር ኣይክእልን እዩ ዘሎ ይብል ኣሎ። ከምዚ ዝብሉ ዘለዉ እንታይ ይብልዎም ኣለዉ? እስካብ ኢትዮጵያ መጋበርያ ግብፂ ዝለኣኸቶም ሰብ ኣጀንዳ እዮም ብምባል ኣንፃሮም ፕሮፓጋንዳ ናይ ኣቢ ካድረታት ሰፊሕ ዝኾነ መጥቃዕቲ ከምቲ ናይ ብርቱካን ኢሎም ድራማ ዝሰርሕዎ ኣብ ዝሓለፈ እታ ኢቢኤስ ዝብል ቲቪ ናይ ኢትዮጵያ ማለት እዩ። ሓንቲ ናይ ብርቱካን ትበሃል ከም ዝተዓመፀት ዝተዛረበቶ ነቲ ኢቢኤስ ዝበሃል ቲቪ ኤርትራዊ ወናኒ እዩ ብምባል ናይ ሻዕብያ መልእኽቲ ነይሩ ኢሎም ነቲ ቲቪ ስቴሽን ከምኡ ድማ ነቶም ወነንቱ ሽግር ፈጢሮምሎም ኣለዉ። ሕጂ ድማ ብርቱካን ናምበርቱ ብምባል ነዚ ናይ ደኳትር ሕቶ ናብ ህዝቢ ከፀግዕዎ እዮም ዝፍትኑ ዘለዉ። ስለዚ ኩሉ እዚ ንሪኦ ዘለና ልዑል ጥንቃቐ ዘድልዮ ኩነታት ምዃኑ ምግንዛብ የድሊ። ኣቢ ድማ ፀገሙ ብየማንን ፀጋምን እዩ ዘሎ። የመከራ ጎርፍ ነው እያመጡባችሁ ያሉት እነዚህ ሰዎች። የመከራ ዶፍ ነው እያመጡ ያሉት። ህዝቡ እኔ ከቲፒኤልኤፍ ጋር እንደሌለ አውቃለሁም እርግጠኛም ነኝ። እንደ ድሮ የአንድ ሳንቲም ግልባጭ አይደለም ያ ህዝብ። አንቅሮ ተፍቷቸዋል እነዚህን ሰዎች። ናይ ኣቢ ካድረታት ኣብ መንጎ ትግራይን ነቲ ህወሓት ካብቲ ህዝቢ ትግራይ ንምፍላዩ ከምኡ የለን። በቃ ጎስጓስ ኩሉ ዓይነት መሳርሒ ናቶም እዮም ዝጥቀሙ ዘለዉ። እዚ ድማ ኤርትራ ነታ ትግራይ ትበሃል ከተጥፍኣ ክትድምስሳ ምዃና ወይ ገለ ክትገብራ ምዃና ነቲ ትግራይ ዝበሃል ህዝቢ ሕሉፍ ሓሊፍዎም ኩሉ እቲ ኣብ ትግራይ ዝፍፀም ዝነበረ ኤርትራ ይፍፅሞ ኣሎ እናበሉ ኣብ ነዊሕ ዝኾነ ናይ ጎስጓስ ናይ ዓቕሊ ፅበት ጎስጓስ ኣትዮም ኣለዉ። ሕሉፍ ሓሊፍዎም ኣብ ልዕሊ እቲ ብርሃነ ኣክቲቪስት ብርሃነ ዝወሰድዎ ስጉምቲ ኣብ እስር ቤት ኢትዮሞ ከም ዘለዉ ንዑ ዝምልከት ኣገዳሲ ሓበሬታ ክህልወና እዩ። ግን ከተኣሳስረልኩም ንዖም ዝፈጥር ዘሎ ፀቕጢ ኣብ መጀመርያ ብወገን ግብፂ ንርኣዮ እንታይ እዮም ዝብሉ ዘለዉ ስምዑ። عشان تتحكم في منابع النيل وتقطع شريان الحياة عن 100 مليون مصري. ከ100 ሚሊዮን ግብፃዊ የህይወት ደም ስሩ የሆነውን ናይል ውሃን ኢትዮጵያ ለመቆጣጠር ህዳሴ ግድብ የሚባል ገድባ لقت في إسرائيل حليف مثالي بيدعمها تقنيا. ስለዚህ ከእስራኤል ጋር ጥሩ የሆነ የሚመች ነገር አገኘች። ለምን? እስራኤል በቴክኖሎጂው በደንብ አድርጋ ትረዳታለች። ودبلوماسيا. ዲፕሎማሲም ላይ ትረዳታለች። ضد المطالب المصرية المشروعة في የግብፅን የህጋዊ የሆኑ ጥያቄዎችን ለማፈን ይረዳታል። مياه النيل. ومش صدفة أبدا. ብቐዳማይ ናይ እስራኤል ሚኒስትሪ ጉዳያት ወፃኢ ናብ ኢትዮጵያ ኣብ ዝኣተወሉ ቀዳማይን ልዕሊ ኩሉን ስግኣት ንመን እዩ ክፈጥር ኢልና? ንግብፂ። ኤግዛክትሊ። ግብፂ እስራኤል ዝበሃል ሃገር ናብ ኢትዮጵያ ዝኣትዎ ዘሎ ነዚ ሕጂ ንሕና ንሰርሖ ዘለና ኩሉ ዓይነት ዲፕሎማስያዊ ፀቕጢ ኣብ ልዕሊ ኢትዮጵያ ኣብ ልዕሊ ኣቢ ንዑ ንምፍሻል ከም ዝኾነ ብምግንዛብ ኩሉ ስርሖም ክቕልጥፉ ከም ዘለዎምን ኩሉ ዝከኣሎም ፃዕሪ ክውስኹ ከም ዘለዎም ኢና ንርኢ ዘለና። እዚ እንታይ ዘርእየካ? ኣገይን the confrontation ኣብ መንጎተን ናይ ማእከላይ ምዕራብ ዘለዋ ሃገራት ናይ ማእከላይ ምብራቕ ግብፂ ሓዊስካ እንኮላይ እቲ ናይ ስዑድያ፣ ናይ ኢማራት፣ ናይ ቀጠር፣ ናይ እስራኤል ዘሎ ሓይልታት ቱርኪ ኩላቶም ኣብዚ ጉዳይ እዚ ኣብ ርሱን ኩነታት ከም ዘሎ ህያው ኣብነት ናቱ ኣብ ሱዳን ንርእዮ ዘለና ኩነታት እዩ። ውፅኢት ናቱ ድማ እዚ ሕጂ ኣብ ኢትዮጵያ ክግበር ዝኽእል እንታይ ኢና ንርኢ ዘለና? ኣብይ ኣሕመድ ዝወስዶ ዘሎ ስጉምቲ ብግብፃውያን again another ነውፂ ክፈጥር እዩ። ኩሉ እዚ ነውፂ እዚ ድማ ከም ኤርትራዊ ፅቡቕ እዩ። ኢትዮጵያ ምስ ኤርትራ ጥራይ ዘይኮነስ ምስ ካልኦት ሃገራት እውን ፀገም ክህልዋ ስለ ዘለዎ ከተዓዘልኩም እየ እዚኣ። ኣብዚ ስምዕዎ እቲ ኩነታት ከመይ ከመይ ይኸይድ ከም ዘሎ እቲ ግብፂ ዝገበረቶ ብቐዳማይ ካብ ምንታይ ዝብገስ ምዃኑ ንክርዳኣና። ጉምቱ ፖለቲከኛ፣ አቶ ልደቱ አያሌው ሲሆን የኢትዮ ኤርትራ ጦርነት የሚፈነዳ ከሆነ ተላልቀን ለመፈራረስ የመጨረሻው መጨረሻ ምዕራፍ ላይ እንደርሳለን ሲልም አስጠንቅቋል። በሌላ በኩል አንድ ጅቡቲ ተቃዋሚ ፖለቲከኛ ከሳምንታት በፊት ኤልሲሲ ከጅቡቲው ፕሬዝዳንት ጋር የመከሩት መረጃ ደርሶኛል ብለዋል። እኚህ የጅቡቲ መንግስት ተቃዋሚ ፖለቲከኛ እንደሚሉት የኢትዮ ኤርትራ ግጭት የሚቀሰቀስ ከሆነ ኢትዮጵያ በጅቡቲ የጦር መሳሪያ እንዳታስገባ አልሲሲና እስማኤል ኦማር ጊሌ ተስማምተዋል። ይህ መረጃ ደርሶኛል ሲሉ ነው ከባድ ሚስጥር። ኣገይን እዚ ንሪኦ ዘለና እንኮላይ እቲ ጅቡቲ ዝበሃል ሃገር ኣብ ጎኒ ኤርትራ፣ ኣብ ጎኒ ግብፂ፣ ኣብ ጎኒ ካልኦት ሃገራት ንክኸውን ድልውነት ከም ዘለዎ ጥራይ ዘይኮነ እዚ ኢትዮጵያውያን ዝዛረብዎ ዘለዉ ኣብ ዝሓለፈ እዋን እውን ኣምፂና ነርና። ግብፂ ምስ ጅቡቲ ትገብሮ ዘላ ዲል ኣገዳስነት ከም ዘለዎን ንኣቢ ኣሕመድ ድማ ኩሉ እቲ ዝፍክሮ ዘሎ ኩነታት ኣብ ሽግር የውድቖ ከም ዘለዎን እስራኤል መፅያ ወይ ኢማራት ወፅያ ብፍሉይ ከተድሕኖ ከም ዘይትኽእልን። ስለምንታይ ኢና ንብል ዘለና? ኢማራት ንሱዳን ትድብድብ ኣላ። ስለዚ ሱዳን ኩሉ ዓይነት ግብረ መልሲ ንኢማራት ክህብ ድልውነት ከም ዘለዎን ኩሉ ዓይነት ሓይሊ ነቲ ናይ ኢማራት ሓይሊ ክኣልየሉ ዝኽእል ከተኣናግድ ከም ዝኽእል ንሪኦ ኣለና። ኤርትራ ሙሉእ ብሙሉእ ብክልተ እግራ ዝረገፀት ሃገር እያ። እቲ ናታ ዕላማ ወይ እውን እቲ ናታ ፀላኢ ግን ናይ ኤርትራ ጥራይ ዘይኮነስ ምስ ብዙሓት ፀላእቲ ተበጊሱ ስለ ዘሎ ንኤርትራ ዝበለፀ ዕድል እዩ ዝህባ ዘሎ። እቲ ቀደም ንኩሎም እቶም ኣብ ዙርያ ዘለዋ ኣብ ጎኑ ገይሩ ንኤርትራ ኣነፂሉ ክሃርም ዝፍትን ዝነበረ ፀላኢ ነይርዋ። ናይ ሎሚ ኸ ኤርትራ ምስ ኩሎም እቶም ጎረባብቲ እያ ዘላ። ኤርትራ ግን ኢትዮጵያ ዝበሃል ምስ ኩሉ ጎረባብቲ መፂኡ ክስዕራ ዘይከኣለት እያ። ምስ ናይ ደገ ሓይልታት መፂኡ ክስዕራ ዘይከኣለት ሃገር እያ። ሕጂ ግን ኣቢ ኣብ ውሽጡ ክግምጥልዎ ዝደልዩ ሓይልታት መሊኦም ኣለዉ። ኣብ ጎረባብቱ ድማ ኩሎም ፀላእቲ እዮም ዘለዉ። ኣብ ከምዚ ኩነታት ከሎ እዩ ድማ እቲ ምዕባለ ዝቕየር ዘሎ። ናይ ዓለምና ደረጃ ኣቀያይራ ኩሉ ኣብ ግምት ብምእታው ድማ ኤርትራ ኩሉ እቲ ዘሎ ጂኦፖለቲካዊ ምንቅስቃስ ንኤርትራ ኣድቫንተጅ ዝህብ እዩ። ንኣቢ ኣይኮነን ኣድቫንተጅ ዝህብ ወይ እውን ንኻልእ። ስለዚ ኩሉ ንሪኦ ዘለና ልዑል ኣገዳስነት ዘለዎ ምንቅስቃስ ኢና ንርኢ ዘለና። ከተሓዘልኩም ስለ ዝደለኹ እየ። ኣብዚኣ እስከ ናይ ሃይለ ዝበላ ስምዕዋ። ኣብ መወዳእታ ኢትዮጵያ ካብ ፈኸራ ናብ ዜጋታታ ናብ ምውፃእ በፂሓ ኣላ። ናይ ጅቡቲ ጉዳይ፣ ጅቡቲ ማንም ሕጋዊ መንበሪ ወረቐት ዘይብሉ ኣብ ሃገረይ ክነብር ኣይኽእልን ዝብል ወሲና እያ። መንግስቲ ጅቡቲ ወሲኑ፣ ኢትዮጵያውያን ኮኑ ካልኦት ኮኑ ብማዕረ እየ ዝሪኦም። ሕጋዊ መንበሪ እንድሕር ዘይብሉ ሕጋዊ መንበሪ የብሉን፣ ይመለስ ናብ ዓዲ እዮም ኢሎም። እዚኣ እንድሕር ዘይጌርኩም ወርሒ እያ እታ ሂብናኩም ዘለና ግዜ፣ ኣብ ወርሒ ውሽጢ ኣውፂና ክንሰደኩም ኢና፣ ባዕልና ግፋ ክንጅምር ኢና ኢሎም ኣውፂኦም ነይሮም። እንዳገለፅናልኩም ቀኒና ኢና። እታ ግዜ ኣኺላ ግፋ ጀሚሮም። ሕጂ እንታይ እዩ እዚ ኣገዳሲ ምዕባለ እዩ። ጅቡቲ ዝበሃል ኣንጻር ኢትዮጵያ ሲሪየስ ዝኾነ ስጉምቲ ክወስድ ጀሚሩ ኣሎ። እንኮላይ ሶማሊላንድ እዩ ከምኡ ስጉምቲ ትወስድ ዘሎ። ሶማሊላንድ ተወለድቲ ናይ ኦሮሞ ዝኾኑ ብዙሓት ስደተኛታት ዘይሕጋውያን ዝነበሩ ክመልስ ጀሚሩ ከም ዘሎ እዩ ዝንገር ዘሎ። ሶማሊያ እውን ኣብ ዝተፈላለየ ክልላት ናታ ከምኡ ትገብር ኣላ። ስለምንታይ? እቲ ናይ ኦሮሙማ ዝበሃል ፖሊሲ ስግኣት ንሃገራት ስለ ዝፈጥር ዘሎ ኩሉ ሰብ ነቲ ስደተኛ ናይ ኢትዮጵያ ብፍላይ እቲ ናይ ኦሮሞ መበቆል ዘለዎ ምስቲ ናይ ኦሮሙማ ስትራተጂ ነቲ ዴሞግራፊ ናይቲ ህዝቦም ዳይናሚክስ ከበላሹ ስለ ዝኽእል፣ ፖለቲካዊ ኣጀንዳ ድማ ክጥቀመሉ ስለ ዝኽእል ኣቢ ንዕኡ ንምቁፅፃር ግብረ መልሲ ነቲ ስደተኛ ናይ ኢትዮጵያ ክጥርዝ እዩ ዝፍትን ዘሎ። ኩሉ እዚ ድማ እንታይ ዝፈጥር ዘሎ ንኣቢ እዚ ኩሉ ዝጥረዝ ዘሎ ሰብ ስራሕ ክረክብ ኣይኮነን ኣብ ኢትዮጵያ መፅዩ። ኣብ ኢትዮጵያ ዘሎ ፀገም ናይ ህዝቢ ናይ ሽቕለት ኣልቦነትን መነባብሮን እዚ ህዝቢ እንተተወሲኽዎ ክፍንጀር ዝኽእል ታይም ቦምብ ኢና ንርኢ ዘለና። ፖለቲካውን ወተሃደራውን ጥራይ ዘይኮነስ ናይ ህዝቢ ፀገም ድማ ኣብቲ ሃገር ክፍንጀር ከም ዝኽእል ነዚ ኩሉ ኣካይዳ ብፍላይ ንኣምሓራ ናብ ፖለቲካ ኣእቲኻ ንኽትጥቀመሉ ብዙሕ ፃዕሪ እንዲ ዝካየድ ዘሎ። እቲ ህዝቢ ኣምሓራ ዝምልሰሎም ዘሎ ኩነታት ድማ ስምዑ። ሽዑ ኣብቲ ናይ ትግራይ ክምለስ ስለ ዝኾንኩ። ያደረገበት ሁኔታ እኔ ብድግ ብዬ ከኤርትራ ጋር ቦራ ገረዩ ምልበት ምክንያት የለም። እንደ አንድ አማራ አጠገቤ ያሉ የምገናኛቸው አማራዎችም ይሄ ነው ሀሳባቸው። ይሄ ነው በመጀመሪያ እኛ መሰረታዊ ጉዳይ አለብን። በፌዴራል በኩል መሰረታዊ ጉዳይ፣ በክልል በኩል መሰረታዊ ጉዳዮች አሉብን። የመኖር ዋስትና ጥያቄዎች አሉን። እነዚህ ጉዳዮች አልተፈቱም። ለዚህ ብረት ይዘን ወጥተናል። ምን አይነት ግን ይሄን ለመረዳት አማራ መሆን አይጠይቅም። እኛ እያለፍንበት ያለውን አሁን እዚህ የሚኖር የኦሮሞ ቅድም አያና የኢሊሌ ሆቴልን ጉዳይ አጠንክሬ ጠይቄው ሳይመልስ እንታይ እዮም ዝብሉ ዘለዉ? እቲ ኣምሓራ ዝበሃል ጠቅላይ ግዛት እዝ ዋና መሪ አለቃ መከታው ማሞ መሀላችን እቲ ኣምሓራ ዝበሃል ኣብይ ኣሕመድ በቲ ኣብን ዝበሃል ገይሩ ህዝቢ ኣምሓራ ኣንጻር ኤርትራ ንኸሰልፎ ናይ ባሕሪ ሕልሚ ክሸጠሉ ኣብ ዝፍትን ዘሎ ፈርጌት ኢት እዮም ዝብልዎ ዘለዉ። ህዝቢ ኣምሓራ መን ይቐትሎ ኣሎ፣ መን የሳድዶ ኣሎ፣ መን ይጭፍጭፎ ኣሎ ፅቡቅ ገይሩ እዩ ዝፈልጥ ኢሉ። ኣብ ጎኒ ኣቢ ኮይኑ ኣንፃር ኤርትራ ክዋጋእ ዝብገስ ኣምሓራ የለን። ኣቢ ብድሮናቱን ብካልእ ኣፅዋሩ ንኣምሓራ ይጭፍጭፎ ስለ ዘሎ እቲ ኣምሓራ ዝበሃል ሙሉእ ብሙሉእ ቃልሲ ናቱ ኣንፃር ሓደ ፀላኢ ኣለዎ፣ እሱ ድማ ናይ ኣቢ ስርዓት እዩ። ስለዚ እዚ ዝመፅእ ዘሎ ሓይሊ ድማ ንኣቢ ንምፍንቃል እምበር ኤርትራ ዝኾነ ይኹን ፀገም ትፈጥረሉ ከምዘየላ ብግምጣሉ ኤርትራ ከተርብሖ ከም ትኽእል እዩ ዝዛረብ ዘሎ። ኩሉ እዚ ንሪኦ ዘለና ድማ ኣቢ ኣሕመድ ንኤርትራ ከም ሓንቲ ፀላኢት ሃገር ገይሩ ክሰርዓ እዩ ዝፍትን ዘሎ። እዚ ኣገባብ እዚ ድማ ይሰርሓሉ የለን። እቲ ህዝቢ ኣምሓራ ኣብ ጎኑ ክስለፈሉ ዝሓስብ ዘሎ ኣንፃሩ እዩ ዝስለፍ ዘሎ። ፕሮፓጋንዳ ናቱ ነዚ ነገር እዚ ሪፓኬጅ ንምግባር ነቶም ናይ ፋኖ ተቓለስቲ ሸፋትዮም ከጥፍኡኹም እዮም ብምባል ብዝሰፍሐ ይሰርሕ ዘሎ። እቲ ሪያሊቲ ኣብ ባይታ ዘሎ ግን ቤት ትምህርታቶም ተዓፅዩ ኣሎ። ቁጠባዊ መናብሮ ናይ ህዝቢ ኣምሓራ ሕማቕ እዩ ዘሎ። ካብቲ ፈደራል ዝመፅእ ባጀት ድሩት እዩ። ህዝቢ ድማ መናብሩ ተዓፅዩ ኣሎ። ድሮናት ናቱ ድማ ሰብ ይቐትል ኣሎ። ስለዚ ኩሉ እዚ ንሪኦ ዘለና ዋላ ነቶም ፋኖ እንተቐቲልዎም ፋኖ ህዝቢ ኣምሓራ እዮም። ደቂ እቲ ህዝቢ ኣምሓራ እዩ። ስለዚ ኢቭን ፋኖ ምቕታል ማለት ንኣቢ ዓወት ክመስሎ ይኽእል እዩ፣ ግን ንህዝቢ ዘሕምም ዘሎ ኣብ ጎኒ ህዝቢ ኣብ መንጎ ህዝቢ ተሰሊፉ ዘሎ ዕጡቕ ጉጅለ ስለ ትሃርም ዘለኻ። ስለዚ ኣቢ እዚ ኩናት እዚ ክውድኦ ኣይክእልን እዩ። መመሊሱ ድማ ነቲ ፖለቲካ ናይቲ ሃገሩ ኣብ ፋሕ ዘብለሉ ኢና ንርኢ ዘለና። ስለዚ እዚ ምዃን ምስ ኣበዮ ፕሮፓጋንዳ ናይ ኣቢ ኣብ ከመይ ወፊሩ ከም ዘሎ እስከ እዚኣ ናይ ሃይለ ጽቡቕ ዝኾነ ነጥብታት የልዕል ኣሎ፣ ግን ኣገዳሲ መልሲ ዘድልዮ ነጥብታት ድማ የልዕል እዩ። ክትንክፋ የሳ ብድሕሪት። ፖለቲከኛታት እውን እንታይ ይብሉ ከም ዘለዉ እቲ ናይ ኣብን ኣርእየኩም እየ። ናይ ኣብን ጥራሕ ኣይኮነን፣ ባዕሉ ሕድሕድ ፖለቲከኛ ረኣይዎ። እዚኣ እዩ እቲ ፖስት ገይሮም ዘለዉ ኣብ ማሕበራዊ ሚድያ መሳኩቶም፣ ኣብ ፔጃቶም። ናይ መብዛሕትኦም ፖለቲከኛታት እዛ ስእሊ እዚኣ ፖስት ገይሮም ብስእሊ ዝምለስ እያ መሲልዎም። ቀይሕ ባሕሪ ብናይ ዓዲ ሃገር ባሕሪ ክትሓልም ኣይትኽእልን። ክትሰማማዕ ጥራሕ ኢኻ ትኽእል፣ ክትረዳዳእ ጥራሕ ኢኻ ትኽእል። ንተጋሩ ሒዞም ከይዶም ባሕሪ እንዳማቶም ከምልስ ዝኸድዎ ዘለዉ እውን ዘይኸውን ምዃኑ እንዳተረድእዎ ዝመፁ ይመስሉ። እቲ ዓንተወይ ዝረኣኹሞ ፍርሒ ካብኡ ዝብገስ እዩ። ግን ብፍርሒ ጥራሕ ስኸ ይበሉን። ፖለቲከኛታት ይሰርሑ ኣለዉ ከምቲ ዝብለኩም ዘለኹ፣ ሚድያታት ይሰርሓ ኣለዋ። ካልኦት ምሁራን ኢና በሃልቲ ከዓ ኣብ ዲፕሎማሲ ኣዝሚቶሞም ኣለዉ። ትማሊ እውን ርእየኩም እየ፣ ብደንቢ ክንሪኦ ስለ ዘለና። ኣብ ዲፕሎማሲ ዘሚቶም ንዓለም እሚኖም ኢትዮጵያ ሓይሊ ኣለኒ እሞ ስጉምቲ ክወስድ እየ እንድያ ትብል ዘላ። ስጉምቲ ክውሰድ ከሎ ዲፕሎማስያዊ ውድቀት ከይበፅሓ ዓለም ፈሊጣቶ ክትፀንሕ ቀይሕ ባሕሪ፣ ዲፕሎማስያዊ ውድቀት ከይበፅሓ ዓለም ፈሊጣቶ ክትፀንሕ ቀይሕ ባሕሪ ደልያ። ላንድሎክድ ስለ ዝኾነት ኢትዮጵያ፣ ኤርትራ ሰፊሕ ስለ ዝሓዘት፣ እዚዩ እቲ ዓሰብ ዝበሃል ብታሪኽ ናህና ስለ ዝነበረ እንዳበሉ ዝእምኑ ምሁራን ከዓ ሰዲዶም። ከምዚ መለሳችን መብታችን እንደሆነ፣ ማንም ሀገርና ኃይል እንደማያቆመው፣ ኢቨን ጎረቤት ሀገራት እንዲያውቁት በሰላማዊ መንገድ ለአፍሪካ ህብረት አስቀምጠናል። ግባችን ምንድን ነው? ትልቁ ግባችን ውሃ በር ማግኘት ነው። እሱ ላይ ትኩረት ያደረገ ዲፕሎማቲክ እንቅስቃሴ ዲፕሎማቶቻችን አገር ውስጥም ውጭም በየሚሽኑ የተመደቡ እየሰሩ ናቸው። ተቀባይነት አግኝቷል፣ እያገኘ ነው። አውሮፓ ህብረት ሀገራት አምነውበታል። አሜሪካ መንግስትም እያመነበት ነው። ልብ በል፣ እዚ ዝሰርሑ ምሁራን ኢና በሃልቲ እዮም። ፕሮፌሰር ብሩክ ሃይሉ ይበሃል እዚ። ዶክተር ያዕቆብ ብኣብዝሓ እዛ ዘረባ ኣብ ዝተፈላለየ ኩነታት ሰሚዕናያ ኣለና። ንዒቕካ ዝሕለፍ ኣይኮነን። ስለምንታይ እዩ ሃይለ ዘይብሎ? ኣብዚ ተወሳኺ እንታይ ኣሎ? ኣቢይ ኣሕመድ ነቶም ኤውሮጳን ኣሜሪካን ወይ እውን ንካልኦት ሃገራት ክእምን እናፈተነ ከሎ፣ ነቶም ብቐረባ ከም በዓል ኢማራትን እስራኤልን ቦታ ክበኩም እየ፣ ከም ድሌትኩም ክትጥቀምሉ ትኽእሉ ኢኹም፣ ሓግዙኒ። ብግምጣሉ ኣክቹዋሊ ንሳቶም እዮም ነቲ ኣጀንዳ በጊሶሞ ዘለዉ። ስለዚ እወ ኣካይዳ ኩነታት ብቐሊሉ ዝመፀ ኣይኮነን። እዚ ብወገን ተጋሩ እውን ከምኡ ዓይነት ጎስጓስ ናብ ዓለም ደረጃ ዝገብርዎ ፅቡቅ ገይረ እየ ዝሪኦ ኣነ። ኣገዳሲ እዩ ድማ፣ ንሕና ቀፃሊ ንጉስጉስ ኣለና። ተጋሩ ድማ ነዚ ኩነታት እቲ ኣብ ከምዚ ምጉስጓስ መጀመርያ እዚኣ መስምዑ ኣተሓሒዘ ክምልሳ ስለ ዝኾንኩ። ሉዓላዊ ሃገር እዩ። ኤርትራ ሉዓላዊ ሃገር እዩ። ዝጠራጠር የለን። ሓቀይ ማንም ትግራዋይ ኣይጠራጠርን። ክላ ናይ ሻዕብያ ገለ እሞ ሉዓላዊ ሃገር ዘይኮነ ደኣ እሞ ዘይኣቱ ደኣ ኣብዩ ደኣ እንታይ ደኣ ኣቢልዎ? ሉዓላዊ ሃገር ስለ ዝኾነ እኮ እዩ 10 ግዜ ኛር እናበለ ዝኸድ ዝውዕል ዘሎ። ኛር ንጎ ከይዳ ዘይተመለሰት ኣዲኡ፣ ንዕዳጋ ዝኸይዳ ኢላስ ዘይተመለሰት ኣዲኡ እኮ እዩ። ምልእ ለይቱ ብኸይ ውዒሉ ብኸይ ዝሓድር ቆልዓ እኮ እዩ። ኛር ይብል ኣሎ። እንደ ሕጊ ዝድግፎ ኮይኑ ደኣ ክሌም ዘይገብር ብሕጊ። ዘሄግ ዳ ዘይኸይድ ጣጣ ኣቢሉ ሚልዮናት ዶላራት ቆፂሩ ዘይኸስስ ስለ ዘይኮነ እዩ። ዓለም ስለ ዝፈለጣ እዩ። ከነዘኻኽሮ ክባር ቪድዮ እዩ እዚ ባይዘይ እዚ። ካብ ሎሚ መዓልቲ ኤርትራ ልዑልነታ ዘረጋገጸት ናጻ ሃገር እያ። Eritrea came to independence following a long struggle through a democratic act of self-determination. The United Nations is proud to end the nation. ናይ ኢትዮጵያ ቴሌቪዥን እዩ ባይዘ ሕዚ ኢንትረስቲንግ ግዜ ሎማዓንቲ ኣጋጣሚ ኢንተርቪው ኣለኒ ሎማዓንቲ ብዛዕባ ናይ ካብ ናይ ኢትዮጵያ ኣብ ኒውዮርክ ሕዚ ብወገን ኤርትራ ብወገን መንግስቲ። ስታሊን ነዛ ነገር ጥራይ ብዝገበራ ጥራይ ዓቢ ክብሪ ኣለኒ። It's very important ነዚ ዓይነት ቮይስ ኣብ ካልእ ንክበፅሕ፣ ብፍላይ ድማ ገለ ክፋል ናይቲ ሕብረተሰብ ናይ ትግራይ ሓድሽ ነገር ኣይኮነን፣ ግን እቲ ዘሎ ሪያሊቲ ንዕኡ ምድግጋም ኣገዳሲ እዩ። ኣብይ ኣሕመድ ካብታ ስታሊን ዝብላ ዝፀንሐ ክንውስኸላ፣ ካብ ናይ ሚልዮናትን ቢልዮናትን ዕዳን ዕንድዳን ድሮናትን ካልእ መዳፍዕን ገይሩ ናብ ዓሰብ ገፁ ክኸዶ ዝኽእል ብሕጋዊ መንገዲ ዝከኣል ነይሩ እንተዝኸውን ብዝሓሰረ ዋጋ ኣብ ሄግ ተማጒቱ ምፈተነ። ሕጋዊ ዝኾነ ይኹን ቻንስ ከም ዘይብሉ ስለ ዝፈልጥ እቲ ዝኸፍአ ዓንዳሪ ኲናት ገይሩ ብሓይሊ ክጎብጥ እዩ ዝፍትን ዘሎ። እዚ ዓይነት ፀላኢ ዘለካ፣ ክንድዚ ዝኣክል ሕማቕ ዝሓስብ ፀላኢ እናሃለወካ፣ ድሌታቱን ባህግናቱን ብንፁር ዝገልፅ ዘሎ፣ ኣብዚኣ ግን ንሰምዖ ዘለና ሓደ ሓደ እስከ ስምዕዎ ኣብዚ። ነገራት እንድሕር ደኣ ዝምድና እንተበቲኹ ነይሩ፣ ፅምዶ ጌርካ ገለመለ ንተዓረቕ፣ ሰላም ንግበር ክትብል ትኽእል ኢኻ። ኣብ ኲናት እንድሕር ደኣ ኣሕሊፍካ ግን፣ ከቢድ ኲናት ንሓድሕድካ እንድሕር ኣሕሊፍካ ግን፣ ክምለሱ ዘለዎም ሕቶታት ኣለዉ። መጀመርያ ንዓይ ከም ሳምሶን ማለት እዩ፣ ምስ ህዝቢ ትግራይ ሰላም ክንገብር ኢና ወይ ምስ ህወሓት ዕርቂ ክንገብር ኢና ክብለካ ከሎ ሰብ ክምለሳ ዘለወን ሕቶታት ኣለዋ ንዓይ። ሓደ ካብኡ ወይ እተን ኣገደስቲ ዝብለን ንኣብነት፣ ቅድሚ ቀዳድም ናይ ትግራይ ኩነታት ምዝራብናስ ናይ ባዕልና ዘይተወደአ ጉዳይ ኣለና። እቶም ኣብዚ ኲናት እዚ ዝጠፍኡ ኣሕዋትና፣ ንኣሽቱ ኣሕዋትናን ዓበይቲ ኣሕዋትናን ሲ ክንደይ እዮም? ኣበይ እዮም? ክንደይ ስውኣት እዮም ዘለውና? ዝሓለፈ ኲናት ሲ እንታይ ዋጋ ከፊሉና? ኣብ ምንቲ ምንታይ እዩ ንምዃኑ እቲ እንድሕር ደኣ ከምዚ ገና ደሞም ከይነቐፀ፣ ዓይኖም ከይነትዐ፣ ፅምዶ ገለ እናተባሃልካ ዝዝረብ ኮይኑስ እንታይ እዩ እቲ ዘፍረይዎ ዋጋ? ንምንታይ እዮም ዋጋ ከፊሎም? ሕጂ ሳምሶም ኣይፈልጦን እዩ ነዚ ነገራት ኣይብልን እየ፣ ግን ንምንታይ ከምኡ ይብል ከም ዘሎ ንሱ እዩ ዝፈልጣ። ኤርትራ መጀመርያ ኣብ ኲናት ናይ ትግራይ ዝተሳተፈተሉ ምኽንያት ዝሓለፈ 20 ዓመት ኣብ ኤርትራ ዝነበረ ፀገም ኣይነበረን ድዩ ድብል ዘሎ? ኤርትራ ፀገም ኣየጋጠማን ነይሩ ኣብ ዝሓለፈ 20 ዓመት ድሕሪ ብይን ናይ ኮሚሽን ዶብ ዝሃቦ ካብ 2002 ክሳብ 2018 ኤርትራ ዝኾነ ይኹን ፀገም ኣይነበራን። ካብ ኢሊት ናይ ትግራይ ኣብ ኣዲስ ኣበባ ከሎ ዝፈጠሮ ኣይነበረን ድዩ ክብል ደልዩ? ኤርትራ ኩሉ ዓይነት ምኽንዩነት ነይርዋ ነቲ ናታ ፀላኢ ን20 ዓመታት ዘሳቀያ ከተወግድ ምኽንያት ነይርዋ። ኣብይ ኣሕመድ ይዓድማ ይዓድማ ኤርትራ ስትራተጂካዊ ፀላኢ ኢላ ዘቐመጠቶ ንቁጠባ ሃገር፣ ንሴኪሪቲ፣ ንድሕነት ናይ ሃገር ዓቢ ፀገም ዝፈጥር ዝነበረ ሓይሊ ነይሩ። ንዑ ከተወግድ ድሌት ነይርዋ፣ መሰል ነይርዋ። ነቲ ፀገም እቲ ድማ በቲ ዝተገበረ ዋላ እኳ ኤርትራ የተበግሰቱ ኲናት ምስ ተኻየደ፣ ሚሳይላት እንኮላይ ናይ ኤርትራ ምስ ተሰደደ ኤርትራ መሰል ነይርዋ ኩሉ ዓይነት ስጉምቲ ክትወስድ። ስጉምቲ ወሲዳ ነቲ ዝነበረ ሪስክ ብክንደይ ፐርሰንት ኣጉዲላቶ? ብዓቢ ክፋል ኣጉዲላቶ። እዚ እቲ ኣብ ንኤርትራ ዓቢ ስግኣት ክፈጥረላ ዝኽእል ዝነበረ፣ ንኣዲስ ኣበባ ንክምለስ ድማ ዝፅዕር ዝነበረ፣ ኣዲስ ኣበባ ናይ ምምላስ ዓቕሙ ጠጠው ኣቢላቶ። ሕጂ ኣይፈልጡን እዮም ኣይብልን እየ ኣነ፣ ግን I don't know፣ ኣብ ፅልኢ ዝተመርኮሰ ኣተሓሳስባ ስለ ዘሎ ነቲ ክውንነት ንከንብቡ ይኽልክሎም ኣሎ ዝብል እምነት እዩ ዘለኒ። ካልኣይ፣ ኣብይ ኣሕመድ ኣብቲ ሽዑ ምስ ኤርትራ ኩሉ ነገር ክገብር እየ ብምባል ንኤርትራ ዋላ እንኮላይ እገዳ ንግዚኡ ንክለዓል ኣበርክቶ ገይሩ እዩ። ኤርትራ ድማ ረቢሓትሉ እያ። በቲ ሓደ ንግዚኡ እገዳ ስለተኣለየላ ዘድልያ ነገራት፣ ብኖት ዘድልያ ዝነበረ ነገራት ንኸተምፅእ ዕድል ረኺባ። ብኻልኣይ መንገዲ ድማ ነቲ ስትራተጂካዊ ፀገም ዝፈጥረላ ዝነበረ ንኣቢ ክሕግዝዎ ከለዉ እውን ብዙሕ ሓገዛት ንኤርትራ ገይሩ ስለ ዝነበረ፣ ብዙሕ ክፍተታት ንኤርትራ ዕድላት ንክትረክብ ገይሩ ስለ ዝነበረ፣ ኤርትራ ኣብቲ ውሽጢ ብብዙሕ መንገዲ ትረብሕ ስለ ዝነበረት እዩ። ነዚ ገዲፉ ኣንጻር ኤርትራ ክኸይድ፣ ሕጂ ድማ ሕሉፍ ሓሊፉ ኤርትራ ክወርር እየ ኣብ ዝብለሉ ዘሎ ድማ ንተጋሩ ድማ ቤላ ገይረ ከዳኽሞም እየ፣ ንኣምሓሩ ክኣልዮም እየ ኣብ ዝብለሉ ዘሎ ድማ ኤርትራ ልክዕ ከምቲ ንሱ ጠሊምዋ ምስኣ ኮይኑ ዝኸይድ ዝነበረ፣ ጠሊምዋ ምስ ፀላእቲ ናይ ኤርትራ ንኤርትራ ከጥፍኡ ምስ ዝኽእሉ ዝኸይድ ዘሎ፣ ብዓብዩ ድማ ኣጀንዳ ናይ ኤርትራ ንኸጥፍእ ዝኸይድ ዘሎ፣ ኤርትራ ድማ ታክቲካዊ ለውጢ እንኮላይ ስትራቴጂካዊ ፀላኢ ኣብ ዝቐየረትሉ ምስቲ ህልው ኩነታት ከይዳ ነቲ ህልው ኩነታት ክትምክት ክትፍትን ከላ እንተኮይኑ እዩ ዘይርድኦም። ካልኣይ ድማ ክንደይ ኤርትራውያን መይቶም ዲኖ መይቶም ድዮም ኣይሞቱን? ስለምንታይ ኣብታ ሞት ናይ ኤርትራውያን ዝቀዳደሙ እዞም ሰባት እዚኣቶም? ኣብይ ኣሕመድ ብኣማኢት ኣሽሓት ሰባት ከም ዝኸሰረ ተሳኢሉ ይወፅእ ነይሩ። እንታይ ኣጋጢሙ ንኢትዮጵያ? ንዕኡ ከምኡ ዓይነት ከሲረ ኢሉ ጠጠው ከይበለ ካብኡ ዝዓቢ ኩናት ንክገብር ይዳሎ ኣሎ። ኤርትራ ድማ እቲ ዝነበራ ስግኣት፣ እቲ ሓደ ስግኣት ተኣልዩ ካልእ ስግኣት መፂእዋ ኣሎ። The same ፓራዳይም ስለ ዘሎ ድማ ኤርትራ ኣብቲ ናይ መኸተ ኩነታት ክትህሉ ግዴታ እዩ። ስለዚ ኤርትራ ኣብዚ እዋን እዚ ኣብ ፅቡቕ መድረኽ ኮይና፣ ዋላ እኳ ኣብ ፅቡቕ መድረኽ ወፂኣ እንተላ፣ እቲ ፀላኢ ናታ ግን መጋበርያ ናይ ካልኦት ኮይኑ ሕጂ እውን ተመሳሳሊ ፀገም ከምፅእ ፍትን ኣሎ። ኤርትራ ድማ ምስቲ ንዕኡ ክኣልዩ ዝደልዩ ዘለዉ ሽርክነት ትፈጥር ኣላ። ኣበያ ከቢዳቶም ዘላ እዞም ሰባት ኣነ ክርድኣና ኣይከኣለን። እቲ ሕቶ እንታይ እዩ? ኣነ ከንብቦ ከለኹ ዝበዝሐ ሰብ መንግስቲ ኤርትራ ረለቫንት እናኾነ ስለ ዝመፀ ኩሉ እቲ ተቃውሞ ዝበሃል ኣውቶማቲካሊ ዲስሚስ እናኾነ እዩ ዝኸይድ ዘሎ። እንታይ ማለት እየ? ኣብ ትግራይ ተጎርቢቱ ክኸይድ ዝደሊ ዝነበረ ተቃውሞ መይቱ እዩ። እቲ ንኤርትራ ክሓውሲ ንኤርትራ ከም ዝሓሊ ኮይኑ ክኸይድ ዝፍትን ዝነበረ ድማ ኤርትራውነት ኣብ ጎኒ ሃገሩ ይስለፍ ስለ ዘሎ ቦታ እናሰኣነ ይኸይድ ኣሎ። እንታይ ክገብር ክፍትን ኣሎ? ሕጂ ነገር ክፅሕትር ክኽእል ኣለዎ፣ ፀገም ክምህዝ ክኽእል ኣለዎ። እምበር ናይ ሕጂ ኤርትራ ትገብሮ ዘላ ቃልሲ ወይ እውን ኤርትራ ትገብሮ ዘላ ኣሰላልፋ ምኽኑይን ነቲ እዋኑ ዝጠልብን እዩ። ንዑ እንተደይገብር ነይረ ኣነ ክሲ ምሃለወኒ። ኣነ ኣንፃሩ ብዙሕ ግዜ ወይ እውን እዚ ንክኸውን ብዙሕ እየ ጎስጒሰ። ኤርትራ ፀላእያ ክውሕጠኪ ኢሉ ይፍክር ኣሎ። ምስ ማንም ክሰርሕ መጋበርያ ክኸውን ሬዲ ኣሎ። ኤርትራ ድማ እቶም ከውድቕዎ ብረት ኣልዒሎም ዝዋግኡ ዘሎ ምሶም ክሰርሕ ኣለዎ። It's very simple። እዚ ፀላኢኻ ንዓኻ ንኸጥፍእ ሓገዝቲ ይደሊ ኣሎ፣ ዝሕግዝዎ ድማ ይረክብ ኣሎ። ኤርትራ ድማ ነቲ ፀላኢ ብዝበለፀ ክኣልይዎ ዝዋግኡ ዘለዉ ኣለዎ። ነዚ ፀላኢ እዚ ንኣቢ ክግምጥልዎ ዝሰርሑ ዘለዉ ምሳቶም ኮይኑ ክሰርሕ ኤርትራ ግዴታ ኣለዋ። ንዑ እንተደይ ትገብር ከማን ኣነ ሰፊሕ ዝኾነ ተቃውሞ ምገበርኩ ነይረ። ስለዚ እቲ ዘረባ ናቶም I don't know ኣብ ፅልኢ ዝተመርኮሰ እምበር ኣብ ክውንነት ዝተመርኮሰ ከም ዘይኮነ ክገልፀልኩም ይፈቱ። እቲ ድማ ብኩሉ መንገዲ ክንሪኦ ስለ ዘለና እዩ። ተደጋጋሚ ይመፅእ ስለ ዘሎ ኣብቲ ናይ ፅምዶ ጉዳይ ከይኣተና ከለና ከብርሆ ስለ ዝደሊ እየ ደምፅኦ ዘለኹ። ሓንቲ ካብኣ እውን ወሲኸ እዚኣ ክበኩም እየ፣ ከተሓዛ ስለ ዘለኹ። ኣብዚ እውን ከምኡ ዓይነት ቀይናን ዝኾነ ሓሳብ ኢና ንርኢ ዘለና። ህወሓት ወይ ውድብ ህወሓት ወይ ውድብ ሻዕብያ ምስዚኦም ፍሉይ ርክብ ኣለኒ ዝብል ሰላም ህዝቢ ኤርትራን ሰላም ህዝቢ ትግራይን ይብለና ኣሎ። ዋ፣ ፅቡቕ ሕራይ። ትግራይ እኮ ክልል እያ፣ ኣካል ኢትዮጵያ እኮ እያ። ኢትዮጵያ ፀላኢትና እያ እንዳበልካ ዶ ምስ ኤርትራ ሰላም ግበር እዩ? ሓደጋ ክመፃና፣ ሓደጋ ክመፃና እኮ ይንደለን። ንትግራይ ሓደጋ ክመፃ ይንደሊ። ትግራይ ኣካል ናይ ኢትዮጵያ ከላ ዘይኮንካ ትግራይ ሃገር ክትከውን እያ ኢልካ ትፍክር ዝነበርካ ትማሊ፣ ወዮ ናይ ትማሊ ዘይትዝክር ኮይንካ እምበር፣ ትግራይ ክልል ከላ ከም ሃገር ኣክት ንክትገብር ባንዴራ ሒዝካ ትኾልል ኣይነበርካን። ኣበይ ኣላ እታ ባንዴራ ሒዝካ ዝነበርካ? ትግራይ ሎሚ ግን ክልተ ነገር ከተሓዘልኩም እየ። መጀመርያ ነዚኦም ከምዚኦም ዓይነት ንተጋሩ ከም ዝሓልዩ ኮይኖም ዝፃወቱ ዘለዉ ተጋሩ ነቒሖምሎም ስለ ዘለዉ እቲ ዝበለፀ ንሱ እዩ ዝረኣየኒ ዘሎ ንዓይ። ቢካዝ እቲ ጆክ ናቶም፣ እቲ ኣሽካዕላል ናቶም ፅቡቕ ዝኾነ መልሲ ካብ ተጋሩ ክመፅእ ጀሚሩ ኣሎ። ስምዑ ኣብዚ። ፍትህ ደላይ ብርጌድ ንሓመዶም ለምን ኢሳያስ ይሄ ልጅ ወደ ኤርትራ ሄዶ የኢሳያስን ደጋፊ ያገኘ ነው። ወል ኢሳያስን የማውረድም የመስቀልም የኤርትራውያን ስራ ነው። እናንተ ውጭ ሀገር ቁጭ ብላችሁ በትግራይ ፖለቲካና በትግራይ አክቲቪስት ይሄን ማድረግ አለብህ፣ ይሄን ማድረግ የለብህም። ውጭ ሀገር ቁጭ ብላችሁ አንድ በትግራይ ፖለቲካ የመፈትፈት መብት የላችሁም። ሁለት ኢሳያስን ለማውረድ የትግራይ ወጣት ለአንተ ሊሞትልህ አይገባም። አንተው ራስህ መሞት አለብህ። ሶስት በትግራይ ጦርነት ጊዜ what was your contribution? ምንድን ነበር እናንተ ተሳትፎ የምታደርጉት? ገብታችሁ ከTDF ጋር ተቀላቅላችሁ ያኔ የሻቢያ ጦር ትግራይ ሲገባ ለምን አልተዋጋችሁም? ለምን TDF ቤላ ገይሮም እዮም ዝምልስሎም ዘለዉ። እዚ ሰብ እዚ ህንት እዚኦም ምስ ትግራይ ኣብ ጎንድኹም ኣለና ገለ ዝብል ዝነበረ ኣብ ግዜ ኩናት ናይ ትግራይ ስለምንታይ ኣቲኻ ዘይተዋጋእካ ምስኦም? ናይ ብሓቂ ትሓልየሎም ነርካ ተትኸውን ነቲ መንግስቲ ኤርትራ ክትኣልዮ ከዓ ሕልሚ እንተለካ ሰራዊት ናይ ኤርትራ ኣትዩ ነይሩ። ስለምንታይ ኣቲኻ ዘይተዋጋእካ ብሎ ኣሎ። ካልኣይ ድማ ተጋሩ ተቃሊሶም ነቲ ኣብ ኤርትራ ዘሎ መንግስቲ ክቕይሩልካ ትደሊ ስለ ዘለኻ ኢኻ ተጉርዕ ዘለኻ። ምክንያቱ እቲ ኣብ ትግራይ ዘሎ ኤሊት ዕላማ ናቱ ስትራተጂ ናቱ ስለ ዝቐየረ ምስ ዘርብሖ ድማ ይውግን ኣሎ። ንሱ እውን ምስ ዘርብሖ እዩ ዝውግን ዘሎ። ኤርትራ ጥራይ ኣይኮነን ምስ ዘርብሖ ዝውግን ዘሎ። ዝያዳ ኣብዚ ኩነታት እዚ መን ክረብሕ ከም ዝኽእል፣ መን ክጥቀም ከም ዝኽእል ምግንዛብ የድሊ። ነዚ ኣብ ደገ ኣብ ሆላንድ ድዩ ኣብ ኣሜሪካ ኮፍ ኢሉ ስፓጌቲ ናቱ እናበልዐ በርገሩ እናልሓሰ ከሎ ነቲ ህዝቢ ኣብ ትግራይ ዘሎ ንምንታይ ናብ ኤርትራ ገፅካ ዘይትቃለስ እዩ ዝብሎ ዘሎ። ነቲ ትግራይ ዝበሃል ን2 ዓመት ኣብይ ኣሕመድ ዝኾነ ይኹን ዕፅዋ ገይሩ ድሌቱ ይገብሮ ኣሎ። እንድሕሪ ውዕል ፕሪቶርያ ተፈሪሙ ስለምንታይ ድሌታቶም ዘየማልኣሎም? ኤርትራ እያ ከልኪላቶ። ስለምንታይ ነቶም ተጋሩ ድሌቶም ክገብረሎም ዘይብገስ? ቢኮዝ ንተጋሩ ከዳቕቕ ስለ ዝፍትን። እዚኣቶም ግን ናይ ተጋሩ ፀገም ናታቶም ፖለቲካዊ ኣጀንዳ ስለ ዝነበረ እዩ። እቲ ህዝቢ ትግራይ መፍትሒ ክረክብ ብኤርትራ ኣፍ ደገ ክረክብ ከሎ ግን ንሱ ክረክብ ኣይደልይዎን እዮም። ህዝቢ ትግራይ ኣብ ስቃይ ኮይኑ ንዓታቶም በተን ንሳቶም ኣየሙታ የስርራ ዝኾና ቁንጣሮ ዶላር እናሰደዱ ዓቢ ቦታ ንግስነት ኮይኑ ሓወልቲ ክስራሓሎም ዝደልዩ ዝነበሩ እዮም። ፈሊጦሞም ድማ ህዝቢ get out of our ፖለቲካ፣ ናትና ውፁ፣ ተደሊኹም ናትኩም ፖለቲካ ስርሑ ይብልዎም ኣሎ። ምስ ኣቢ ከይድካ ከዓ ትውግን ኣለኻ ነቲ ትግራይ ከጥፍኦ ንዘሊ ዘሎ ምስኡ ክትከውን ካ ፈቲንካ። ስለዚ እቲ ትግራዋይ ነታ ናይ ትግራይ ኩነታት ዝሰርሕ ዝነበረ ነዚኣቶም ቦታ ክቦም ኣይክእልን እዩ። እንተሃብካዮም ከዓ ማይ ዓሚኹካ ትተርፍ፣ እንታይ ይገብሩልካ? በሚያስፈልግ በገንዘብ ይሁን በምን ይሁን ለምን አልደገፋችሁም? ስለዚህ እናንተ የምትፈልጉት በትግራይ ላብ እናንተ ወደ ስልጣን መውጣት ነው። ይሄ የማይሆን ነገር ነው። የትግራይ ወጣት ለአንተ ሞቶልህ ኢሳያስን አውርዶልህ አንተ ስልጣን ላይ እንድትወጣ ሊሰራ አይችልም። ስለዚህ ፍትህ ደላይ ኤግዛክትሊ ሰም ደሊሶም ድማ እቲ ትግራይ ኣክንዲ ንኣዲስ ኣበባ ዝኸይድ ንምንታይ ነስመራ ዘይከደ ኢሎም እዮም ዘጉርዑ ነይሮም። ምክንያቱ ኣብ ኩርሲ ኮፍ ከብሎም ኣስመራ ኣትዩ ኩርሲ ክቦም። እዋይ ሓመድ ዳብልዑ እዚኣቶም ሲ ናይ ብሓቂ ትሕልሞም ከማን ደፋር እዩ። ብዋጋ ናይ ካልእ ንካልእ ተመርኪሱ ክኸይድ ዝደሊ እዩ። ተጋሩ ግን እዚ እቲ ፕላኖም ዘለዎ። ዳትስ ዋይ ድማ ኣጀንዳ ዝቕይሩ ዘለዉ። ምንጻል መስርሕ ዝሓዘ ሰነድ ህወሓት ከም ዝወፀ ተፈሊጡ። እቲ ንነዊሕ ዓመታት ከይተሰርሐሉ ጸኒሑ ዝተባህለ ሰነድ ርእሰ ምሕደራ ናብ ማሕበረሰብ ዓለምን ሓያላን ሃገራትን ንምቕራብ ዝሕግዝ ሰነድ ከይዲ ትግበራ ይጅመር ምህላው ተሓቢሩ ኣሎ። እቲ ኢንዲፐንደንት ትግራይ ፕላን ኦፍ ኣክሽን ወይ ድማ ነጻ ሃገረ ትግራይ ንምግባር ዝተነድፈ ምዃኑ ዝግለጽ ዘሎ፣ እቲ ተጀሚሩ ዘሎ ናይ ዲፋክቶ ስቴት ወይ ድማ ምስረታ ሃገርነት ረቋሕ ንምምላእ ዝወፀ ረቂቕ ተግባራዊ ንምግባር ከምቲ ካብ ሶማልያ ተነጺላ ዘላ ሶማሊላንድ ከምኡ እውን ታይላንድን ዝመሳሰል ምዃኑ እዩ እቲ ሰነድ ዘረድእ። ብ1979 የኤርትራ የህዝብ ትግል ከየት ወዴት ማለት እውን ተጋድሎ ነጻነት ህዝቢ ኤርትራ ካበይ ናበይ ኣብ ዝብል ብኣብርሃም ያየህ ተኣሪሙ ብህወሓት ዝተጻሕፈ መጽሓፍ ከም መወከሲ ከም ዝተጠቕሙ ድማ የረድእ። ከይዲ ምስረታ ርእሰ ምሕደራ ድማ ካብ ሕጊ ወጻኢ ዝግበር ኣዋጅ ምዃኑ እቲ ሰነድ ኣረዲኦም። እቲ ብህወሓት ዝተጻሕፈ መጽሓፍ ኣብ ኤርትራ ዝበጽሕ ዝነበረ በደልን ወጽዓን ስዒቡ ድማ ዝተኻየደ ቃልስን ፍትሓዊ ከም ዝነበረ እቲ ሓተታ ዳህሲስዎ ምንባሩ የዘኻኽር። እቲ ሕዚ ከም ሃገር ናይ ምዃን ሕልምን ተበግሶን ዘይተወደአ ስራሕ ትግራይ ኮይኑ ወፂኡ ዝብል ሰነድ ህወሓት ዑደት ተቃውሞን ጥልመትን ምብታኽ ተደጋገምቲ ወራራትን ምጽናት ዓሌትን ዘኽትመሉ ግዜ ከም ዝበጽሐ ድማ ይትንትን። ንወለዶታት ህዝቢ ትግራይ ንህላወ ጥራይ ዘይኮነስ ከም ልኡላዊ ብሔር ናይ ምህላው መሰሉ ውግኣት ኣካይዱ እዩ። ቃልሲ ኣንጻር ኣረሜናዊ ስርዓት ደርግ መንግስቱ ሃይለማርያም ክሳብ ቀዳማይ ሚኒስትር ኣብይ ኣሕመድ ዝተበገሰ ናይ ዓሌት ምጽናት ኲናት ተጋሩ መሬቶም መንነቶምን ክብረቶምን ንምክልኻል ሩባታት ዘዕለቕለቐ ደም ኣፍሲሶም እዮም። ኮይኑ ግና ታሪኽ ብሕሱም ተደጊሙ ኣብ ዓውደ ኲናት ዝረኸብዎ ዓወታት ንሉዓላውነት ትግራይ ናብ ዓወት ተተርጒሙ ኣይፈልጥን። ሕልሚ ሃገረ ትግራይ ነጻ ዓርሰ ውሳነ ዘለዋ ትግራይ ድማ ኣብ ትሕቲ ኣብ ዋጋ ዕዳጋ ዘእተወ ኣመራርሓ ሻምበቆ ብረት ዝወለዶ ምሕዝነት ከምኡ እውን ኢትዮጵያ ከውሊ ጸልማት እያ ንዓኻ። ብርሃን ክትከውን ኣይትኽእልን። ልምዓት ክተምጸልካ ኣይትኽእልን። ኢትዮጵያ ካብ ጀቕጀቕ ድኽነት፣ ካብ ጀቕጀቕ ጎንፅን ኲናትን ክትወፅእ ኣይትኽእልን። 1000 ዓመት እውን እንተትቕፅል ሳይንስ እዩ። ከም ኢትዮጵያ ዝበለ ዝቐፀለ ሃገር የለን። ስለዚ ቅዋም ዘይሓዙ ከየታልሉኻ። ኢትዮጵያ ምንጻል መስርሕ ዝሓዘ እዚ ትግራይ ሃገር ንኽትከውን ሓሳብን ሕልምን እንድሕር ነይርዎም፣ I think ካብዚ እዋን እዚ ንላዕሊ ክምችእ ኣይክእልን እዩ። ተጋሩ ናይ ብሓቂ ሃገር ናይ ምዃን ህንጡይነትን ባህግን እንተለዎም፣ ካብዚ እዋን እዚ፣ ካብዚ መድረኽ እዚ ዝበለጸ መድረኽ ክመጽእ ኢልካ ክትግምት ከቢድ እዩ። ምኽንያቱ ኢትዮጵያ ናይ ምብትታን ተኽእሎ ናታ ኣብ ዝለዓለ ደረጃ በጺሑላ ኣብ ዘሎ ኢና ዘለና። እዚ ከምዚ ኢሉ እናሃለወ ከሎ፣ እቲ ናይ ትግራይ ድማ ንኸምዚ ዓይነት ሃገር ንምቋም ዝብል ዘሎ ሕልሚ ክሰርሑሉ፣ ልዕሊ ኩሉ እቲ ፖለቲካ ዘፍቅደሉ ኩነታት፣ ሃገር ድሕሪ ሃገር ትፈርስ ኣላ። ሱዳን ንባዕላ ኣብ ብዙሕ ሃገራት ክትምቀል ከም ትኽእል ዘርኢ ኩነታት ኣብ ንርእየሉ ዘለና፣ ኢትዮጵያ ዝበሃል ዳርጋ ኣብ ናይ ስማዊ ሽም እዩ እቲ ኢትዮጵያ ዝበሃል ኮይኑ ዘሎ። ስለዚ ተጋሩ ነዚ ሕጂ ዘሎ ኩነታት ብምጥቃም ነቲ ዕድል ክጥቀምሉ ኣለዎም። ግን እዚ ቀሊል ክኸውን ከም ዘይኮነ ኣብዚ ስምዑ። ገርግስ ወይ ድማ ሰብ ሰኣነ ሰብ ኣብ ቀይዲ ከም ዝኣተወ ተፈሊጡ ኣሎ። ብርሃነ ገብረ ገርግስ ወይ ድማ ሰብ ሰኣነ ሰብ ብትእዛዝ ብፌደራል መንግስቲ ብፖሊስ ትግራይ ድማ ድሕሪ ሰዓት ኣብ ቀይዲ ከም ዝወዓለ ናብ ፌደራል ይወሰድ ኣይወሰድ ንምውሳን ድማ ሎሚ ንግሆ ዝግበር ኣኼባ ከም ዘሎ እዩ ተሓቢሩ ዘሎ። ካብቲ ኣብ ዝተታሕዘሉ ናይ ክፍለ ከተማ ፖሊስ ጣብያ ናብ ፖሊስ ኮሚሽን ከም ዝመሓላለፍ እውን እዮም እቶም ፍልፍላት ዘረድኡ። ብምንታይ ምኽንያት ከም ዝተታሕዘ ንዝተሓተቱ ፍልፍላት ኣካል ሰራዊት እናሃለወ ናብ ኣስመራ ገይርዎ ምስ ዝተባህለ ጉዕዞ ዝተተሓዘ ምዃኑ እኳ እንተሓበሩ፣ ፖሊስ ብርሃነ ገብረ ገርግስ ኣብ ቀይዲ ንምእታው ናይ ቤት ፍርዲ ትእዛዝ ይርከብ ኣይርከብ ግን ዝተባህለ ነገር የለን። ኣብ ውሽጢ እዚ ብርሃነ ኣብ ዝሓለፈ ምስ ኣወል ኣብ ዝተራኸበሉ ንዝኾነ ይኹን ዋጋ ድልውነት ከም ዘለዎ ገሊጹ ነይሩ። ጸገም ክመጾ ምዃኑ እውን ሓቢሩ ነይሩ እዩ። ሓንቲ ኣብነት ዝሃባ ንዝክራ እንተኮይና፣ ናይ በረድ ኣኽላባት ክንርኢ ከለና እቲ መጀመርያ ዝኸይድ ብዙሕ ዋጋ እዩ ዝኸፍል፣ ድሕሪኡ ዝኸዱ ግን ብለማ ጽርግያ ወይ ጽቡቕ ጽርግያ ክኸዱ ይኽእሉ ብምባል ኣነ ነቲ ዋጋ ክኸፍል ድልው እየ ኢሉ ነይሩ። ከምዛ ንሪኣ ዘለና እዚ ነገር እዚ ክመጽእ ከም ዝኽእል ተኽእሎ እዩ ነይሩ እዩ። እስከ ብዝተፈላለየ መንገዲ ክገልጽዎ ጀሚሮም ኣለዉ። ስታሊን ብዛዕባኡ ሓደ ፕሮግራም ገይሩ ነይሩ። እስከ ንስማዓዮ፣ ዕሙቕ ዝበለ ሓበሬታ እውን ስለ ዘድልየና። ዘጻውዱልና ዘለዉ ጸላእቲ እንታይ ከም ዝመስል ብቪድዮ ደጊፍና ሕጽር ዝበለ not more than 15 minute 15 ደቂቃ ኣይንወስደልኩም ኢና። ሼር ግበርዎ ንኻልኦት፣ ሳብስክራይብ ዘይገበርኩም እንተኾይንኩም ሳብስክራይብ ግበርዎ፣ ሚድያኹም ደግፉ፣ ላይክ ምግባር ኣይትረስዑ። ብቐጥታ ናብቲ ናይ ሰበር ዜና ኢልና ኣምፂና ኢና። ዝተሓብአ ምስጢራዊ ቪድዮ እውን ኣሎ። እሱ ሓቢእና ነበርና ማለት እየ። ሓቢእና ዝነበርና ምእንተ ትግራይ ኢልና። እቲ ኣብ ጎኒ ወዲ ወረደ ዘሎ፣ ኣብ መንጎ ወዲ ወረደን ኣብ መንጎ ብርሃነ ልፍዓተይን ዘሎ መዋእል ገረዝሄር በየነ ይበሃል። መዋእል ገረዝሄር በየነ ይበሃል። ውሉድ ወደንጥሩ እዩ። ናይ ጀነራል ወደንጥሩ ውሉዱ እዩ፣ ወዱ እዩ። ብዛዕባኡ እቲ ዋና መቀናበሪ፣ እቲ ዋና ቁፅሪ ሓደ ኣብ ቅትለት፣ ፈተነ ቅትለት ናይ ብርሃነ ልፍዓተይ ጉዳዩ ንሱ እዩ። ሓቢናዮ ኢና ፀኒሕና ሓደ ሓደ ነገራት። ሕዚ ሎማዓንቲ ብርሃነ ልፍዓተይ ኣሲሮምዎ፣ ፖሊስ ኣሲርዎ ግለታት ዝብል ወፂኡ ኣሎ። ስቕ ኢልና ካብ ንሓዋወስ እንታይ ደኣ እሞ ህዝቢ ዘይፈልጦ እቲ ዝኒኦ ግዕዝይና፣ እቲ ዝኒኦ ኣብ ትግራይ ዝኒኦ ስርዓት ናበይ ይኸድ ከም ዘሎ መርኣያ እውን ስለ ዝኸውን፣ ህዝቢ ትግራይ እንተሰምዖ እንተረኣዮ እንታይ ይብለና? ፀላእትና እንታይ ይገብሩና ኣለዉ? ንምንታይ እዩ እዚ የንገላትዕዎ ኣለዉ? ዘንከላትዎ ዘለዉ እንታይ ማለት ምዃኑ ክንሪኦ ኢና። ፍትሒ እናደለና እናሃለና፣ ፍትሒ እናተፀበ መን ተተሓዞም ዘይተተሓዙ እናበልካስ፣ ባዕሉ ነቲ ግፍዒ እተፈፀሞ ካብ ሞት ዝተረፈ ብርሃነ ኣሲሮምዎ ክበሃል ተሎ እንታይ እዩ መእሰሪኡ? ናይ ሃገር ሉዓላዊነት ጥሒስካ ኣብ ዛላምበሳ ተራኺብካ፣ ዛላምበሳ ምስ ፀላኢ ተራኺብካ እዩ። ኢትዮጵያስ ብዛዕባ ሉዓላዊነት ኣውጊዓ፣ ኣብይ ኣሕመድስ ብዛዕባ ሉዓላዊነት ኣውጊዑ። ንዓ ሰራዊት ኤርትራ ውፅእ ተበልካዮ ዘየውፅእ፣ ንዓ ሰራዊት ኣምሓራ ውፃእ ተበልካዮ ኣየውፅእን ዝብል፣ ህዝቢ ኢሮብ መልስ ኣሎ ተበልካዮ ኣይፈልጠኩምን ዝብል፣ መሬት ሉዓላዊነት ሓልወና ተበልካ ብኣልጀርስ ስምምዕ ተወሲድዎ ይውሰዶ ዝብል ሲ መፂኡ ትግራይ መጠነ ሰፊሕ ግፍዒ ስኡ ኢሉ መርኣያ መዛረብ ዘይብሉ ግፍዒ ዝፈፀመ ምስ ኩሉ ሃገር መፂኡስ ናይ ትግራይስ ሉዓላዊነት እያ ተገዲሱ ኣብይ ኣሕመድስ ብሃገር ሉዓላዊነት ጥሕሰት ወይ ብግብረ ሽበራ እዩ ዝብል ትኽሲ ሰማዕናዮ። ብናይ መቐለ ፖሊስ ትሕቶ ናይ ፌደራል ፖሊስ እዩ፣ ናይ ፌደራል ሕቶ እዩ ኢሎምና። ከም ንሪኦ ዘለና ነቲ ውሽጣዊ ዳይናሚክስ ናይ ትግራይ ቤላ ጌርካ ምትሕልላኽ ኣካል ናይቲ ኣጀንዳ ናይ ኣቢ እዩ። ትግራይ ዝበሃል ጥሙር ዝኾነ ሕብረተሰብ ከይህሉ ፋሕብትን ኢሉ ክሳብ ንሱ ነቲ ኩርሱ ቤላ ገይሩ ዘደላድል፣ ኦሮሞ ድማ ካብቲ ናይ ዓመታት ተጓሒፍዎ ዝነበረ ተንስዩ ቤላ ገይሩ ክሳብ ዝንደቕ ተጋሩ ኣብ ሓሸውየ ክነብሩ ኣለዎም። ሓሸውየ ንምግባር ድማ ገንዘብ ኢንቨስት ገይሩሉ ኣሎ። እቲ መሓውራት ድማ ገንዘብ ባጀት ካብ ኢትዮጵያ፣ ካብ ኣዲስ ኣበባ ስለ ዝመፀልካ እቶም ባጀቱ ዝቕበሉ መጋበርያ ናቶም ክኾኑ ከም ዝኽእሉን፣ ስለዚ ናይ ትግራይ ቃልሲ ኣዝዩ ከቢድን በዳሂን ክኸውን ከም ዝኽእልን እቶም ኣብ ጎኒ ዕላማ፣ ንፁር ዕላማ ናይ ትግራይ ተሰሊፎም ዘለዉ ግን ነዚ ኩነታት እዚ ብዝለዓለ ይሰርሕሉ ከም ዘለዉ ኢና ንርኢ ዘለና። እቶም ጀነራላት ከይድኩም እቲ ፖሊስ ጣብያ ሴርኩም ወይ ፍትሕዎ ወይ ካልእ ነገር ግበሩ ኢልኩም እዚ ናይ ክስታይ ፖለቲካ ግደፉ። እዚ ስነ ስርዓት እንተገበርና ፅቡቅ እዩ። እዚኣ ሓፃር መልእክቲ ክሕልፍ ኢለ ኣንውሕያ መስለኒ። Thank you። ስቕ ኢልኩም ከም ትሪእዎ ዘለኹም እቲ ፃውዒት ብኩሉ ወገን እዩ ዝመፅእ ዘሎ። ምናልባት ደሃዩ ዝፈለጠ ሓደ ሰብ እውን ነይሩ። ብርሃነ ገብረገርግስ ዝምልከት ዳርጋ ንውሕ ዝበለ ደቃይቅ ኣዛሪበዮ እየ። ሰላም እዩ ዘሎ፣ ምንም ኣይተተንከፈን። ሞራሊ እውን ኣብ ፅቡቅ ስፕሪት ከም ዘሎ እዩ። ቅድሚ ፍርቂ ሰዓት እናዛረብኩ እየ ነይረ። ኩሉ ነገር ኣንደር ኢንቨስቲጌሽን እዩ ዝኒሀ። ሕዚ እውን ኣብ ኢንቨስቲጌሽን ኣብ ምርመራ ስለ ዘሎ ንሱ እውን እሞ ቅርብ ኢልካ ሓደ 10 15 ደቂቃ ሓደ ነገር በል ኢለዮ ነይረ። ኣይ። ኣኒ ሰልጠነ ሓደ ነገር ኣሎ፣ ሓደ ብሂል ኣሎ። ወይ ነታ ትነብረላ ዘለኻ ሃገር ደግፍ፣ ወይ ከዓ ኣብታ ትድግፋ ሃገር ንብሀር ዝበሃል ፍልስፍና ኣሎ። በቃ። ስለዚ እዚ ሓውና እንድሕር ንኤርትራ ዝድግፍ ኮይኑ ኣብ ኤርትራ ክነብር ዝግብኦ። ኣዲስ ኣበባ ገዲፍዋ ክኸይድ ኣለዎ፣ ትግራይ ገዲፍዋ ክኸይድ ኣለዎ፣ ኣብ ኤርትራ ክነብር ኣለዎ። እዚኦም እንተኽኢሎም ነቶም ናይ ትግራይ ትማሊ ሓውና እዩ ዝብልዎ ዝነበሩ ብፖለቲካ ካብኦም እንተተፈልዮም ንክእሰሩ ዋላ ብዘይ ሕጋዊ መንገዲ ተተኣሲሮም ዘገድሶም ኣይኮኑን። እዚኦም ሰባት እዚኣቶም ኤርትራውያን እንተኮይኖም ንኤርትራዊ ብእምኒ ክፈግኡ ፍትሒ እናደለዩ ከለዉ ኣብ ዓዲ ሕግን ስርዓትን ከለዉ ብእምኒ ክፈግኡ ዝደልዩ ዝነበሩ ሕጂ ድማ ረእዮም ባዕሎም ነቲ ጉድ ናቶም ባዕሎም ኣብታ ጎዳጉዲ ይኣትዉ ኣለዉ። ኤቭሪ ታይም ከምዚ ዝገብርዎ ድማ ካብ ኤርትራ ተፈንፊኖም እንድዮም ካብ ተጋሩ ድማ ንክፍንፈኑ ዝገብርዎ ዘለዉ ኣካይዳ ረእዩ። And this is exactly why ናይ ኤርትራ ተቃውሞ ዝጠፈሸ ነገር ከም ዝኾነ በዚ ኢኻ ትፈልጥ። ናይ ነዊሕ ስትራተጂ የብሉን። ሎሚ እንታይ ኣጀንዳ ይዛረብ ኣብ ሚድያ ጥራይ፣ ምክንያቱ እቲ ኣታዊ ካብ ዩቱብ ስለ ዝኾነ ሎሚ እንታይ ዓይነት ኣጀንዳ ይፈጥር እዩ። ስለዚ ንነዊሕ ጠሚቱ ዘይከይድ ከምዚኦም ሰነፋት ዓይነት of course trash plus trash can ይብሉ። ጓሓፍን ባጎኒ ናይ ጓሓፍን ክልቲኡ ግዜ ጓሓፍ እዮም ሒዞምልካ ክመፁ ዝኽእሉ። እቲ ዝበለፀ ነገር ግን እዚ እንድሕሪ ኮይኑ እቲ ፀላኢኻ ናይ ብሓቂ ትሕጎስ። ካብዚኣቶም ዝበልፁ ከይመፁ ጥራይ ኢኻ ትፈርህ። እዚ እንድሕሪ ኮይኑ እቲ ፀላኢ ወይ ንኤርትራ ንጥፍኣታ ዝሰርሕ ዘሎ ኣብ ኢትዮጵያ ዘሎ ኣብይ ኣሕመድ በሃም ዝኾነ እንተኾነ ሓደገኛ መሳርሒ ክሕዝ ዝኽእል ሓደገኛ ስጉምቲ ክወስድ ዝኽእል ስለ ዝኾነ እምበር ስትራተጂ ስለ ዘለዎ ኣይኮነን። እዚኣቶም ድማ ከም ትሪእዎ ዘለኹም ካብ መዓልቲ ናብ መዓልቲ በይዝ ናቶም በይዝ ዝበሃል ከማን ዘለዎም ኣይመስለኒ። ናተን ዩቱብ ቻነል ናቶም ተሪኻዮ እውን ከመይ ኢሉ እናሞተ ይኸይድ ኣሎ። ምክንያቱ they have no idea፣ ዝኾነ ይኹን ሓሳብ የብሎምን ንህዝቢ ክብዎ ዝኽእሉ። ናይ መወዳእታ መቸም ብፅቡቕ ስፒሪት ክንውድእ ስለ ዘለና እስከ እዚኣ ከተስሕቐና ትኽእል እያ። ኣቲ እንታይ ክትገብርያ? ትቁንንያ ዲኺ ዘለኺ ትወቕርያ? ኣንታ ብርሃለይ ዘይሓዝክዋ እኳ። እንታይ ዘይሓዝክዋ? ዘይላደየ ርእስሲ ካን ብሓደ ኣፊቱ መርጭጭ ክትብርቁቕ እያ። ኣውሪድለይ ዶ ስቕ ክትብል ትኽእል ዶ? እንታይ ሱቕ? ሱቕ ኣይትብል። ናይ ምንታይ ሱቕ? ዋንተ ትሓፍሪ እንዲኺ? ባዕልኻ ትፈልጥ። ቆንንያ እምበር መዓስ ክቁንና መፅየ ባዕለይ። ግድዕ ዝርበሊ። ትሪ ነኛኻ ትብለኒ። ኣነ ዶ ዓዲለኪ እየ ፀጉርኺ? ጥፍራር እያ። ዋ ኣንታ ተሓዝና ኣንታ ትኹሪ። ያላ ከዓ ተስሲ ቁርስና ሃብና። Cosa? ቁርስና። Ripeti? Guarda che non sono mica qua per il tuo amore, sai, non per portarti, non per essere la tua sguattera. Non ti permettere, sai? Non ti permettere. Guarda che non sono la tua sguattera, sei venuta qua per il tuo amore, se non l'hai capito. Ma guarda te cosa mi porto a sopportare. Ma guarda te! ዋይ ፀጊባ ወይ ዓይሎ ክትጋግየ እንድኸሪባ። በዓል ናይ ኣቦታት ክጀሚር ክበልና ኣቦታተይ ከርእየኪ እየ። ቱታ! ቱታ ቱታ! Cosa? Cosa ho sentito? Cosa hai detto? Cosa ho sentito? ቱታ እንዳ ቱታ እንዳ ቱታ ከዓ ክዳን ኣላ። ቱት። Stai attento a quello che dici. ክርስትናይ። Vuoi ripeterlo? ክርስትናይ ቱት የለ። Ok. ቱት። መቸም ናይ ስዙኒኖ ድራማ ዓቢ መልእኽቲ ዘለዎ እንድዩ። እዞም ኤርትራውያን ንፀዓዱ ኣወዳት ይኹን ኣዋልድ ንፀዓዱ ዝቐርቡ ወይ እውን ሓዳር ዝገበሩ ኣብ ኖርማል ህይወቶም ዘይገብርዎ ዓይነት ኣክት ክትሪኤሎም ትኽእል ኢኻ። ብኻልእ ኣዘራርባ ድሓን ናይ ሓዳር ገዲፈ ኣለኹ፣ ኣሪመ ኣለኹ። ኤርትራዊ ንሓዉ ንሓፍቱ ዘይገብሮ ክብረት ንሓደ ፃዕዳ ሕብሪ ዘለዎ ሰብ ክገብር ከሎ ክትርኢ ከለኻ ካብኡ ንላዕሊ ኣነ ቆለጭ ዘብለኒ ነገር የለን። ሓደ ፃዕዳ ክልተ ትግርኛ ተዛሪቡ ኢሉ ወይ እውን ሓደ ፃዕዳ ገለ ነገር ገይሩ ኢሉ በቃ ከምኡ የለን። እዚ ኸ እንታይ ዘርእየካ? ኣብ ርእስኻ ድኻ ከም ዝኾንካ ጥራይ ዝነግረኒ። ንሓውኻ ንሓፍትኻ ክትሕግዝ ዘይትኽእል ሓደ ፃዕዳ ሓላፊ መንገዲ ንዝገበሮ ወይ እውን ብዝገበሮ ንእሽተይ ነገር ኣብኡ ሃመም ቀመም ትብል እንድሕር ኮይንካ shame on you and shame on you። ንክልቴኹም ወዲ ይኹን ጓሉ። መጀመርያ ክብረት ኣብ ዓለም ተደሊኻ ሓውኻ ሓፍትኻ ኣኽብር። እዛ ናይ ስዱድነት ድራማ እንድያ። መቸም እታ ፃዕዳ ነታ ትቁንና ዝነበረት ከመይ ገይሩ ይድህላ ፀኒሑ? ስዙኒኖ ከምኡ እዩ ማለት ነቲ ዘሎ ኩነታት እዩ። ንፀዓዱ ክሳዕ ክንደይ ክብረት ኣለና። ፃዕዳ እንድሕሪ ተታሒዙ ወይ ገለ ከምዚ ሎቶሪ ዝበፅሖ ወይ ፍሉይ ነገር፣ እዘን ፀዓዱ እኮ ኣብዚ ከባቢና ንርእየን ዘለና ኢና እኮ። ካልእ ፍሉይ ነገር እኮ የለን። ኣብ ኤርትራ ዘሎ እኳ ደሓን ስለ ዘይርእዮም ክትብል ትኽእል ኢኻ። ብሓፈሻ ሓፍትኻ ሓውኻ ኣኽብር፣ ክብረት ኣብኡ እዩ ዘሎ። ካብ ወፃኢ ግን ኩሉ ግዜ ውርደት እዩ ክመፀካ እናበልኩ ናይ ሎሚ ኣርእስቲ ኣብዚ ክዛዝም እየ። ንእሽተይ ከምኡ ንሕብረተሰብና ክጠቅም ዝኽእል ሓበሬታ ክብ ምኽሪ ክህብ ይደሊ እየ። ላይክ ግበሩ፣ ስፖርት ግበሩ። ምዚኣ ክገድፈኩም። How dance.